أبونا سلا زلوسي دحنا باخو أبونا نعم كان أنا أبونا كان بس فقعدكم نملأني مئزازي بس ما أب وولد ومنفس قدوس أحد أملاك أمين إذا ساعات الزئة من بارسا قويتانا إيسوس كروسوس أم مقابر مفصمتها ساعات معلتنيا كومون دقاس أمثال موت سلو زخونة كم مودأتا قزي عد مسب تقصر بسم أبون ودن منفس قدوس أحد أملاك أمين وقويتا محرنا وقويتا بارخنا أمين بقعات قبرنا بمسقانا خمزي إلنا هنصلب سميات تنبر أبونا سمكاي قدس منقصات فقد كانت على السماء كم دمام ذيكون ዕለት መግብና ለማህበና ንሕናን ዝበደሉና በደሎም ከም ዝሓደግና ሎም በደልና ንዕሳና እንድብልና ክፋድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ እምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርክቲ ኢኸ ፍረቀ ንስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ عطياتنا سريلنا نفتو ودخ يسوس كريستوس منتانا محرت لمن لنا امين سريت قولنا بنا يفتح ويسرق زينو مدهنين يسوس كريستوس نايكانات حلقة حداقة حطيات وهاب تصقى نبوتاتنا هواريا سلطان ذهبوا مابزو بوتازة ترغيبكم زلهم أبوتاتي كهنات أحواتي دياقونات ناي كريستوس أقلقل تسوبوتنا نستنا وداتنا والدين ህፃውንትን አረጋውያንን ካብ ሓጢያትኩም ፍቱሓትን ንጹሃትን ኩኑን መንግስተ ሰማያት ድልዋት ይግበረንን ይግበርኩምን 12 ግዜ እግዚኦ መሃረነ ክርስቶስ ንበል ኣብ ወይ ካህን ኣብ ቅድስቲ ጸሎትካ ዘክረኒ ሓለፈ መሓረና ብዝመጽእ ሓልወና ብኣፉን መንፈስ ቅዱስ بنت اجزتنا مريم مهرنا كرسوس مال عصر تغلت بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهرنا كرسوس بنت اجزتنا مريم مهرنا كرسوس بنت اجزتنا مريم مكسوس بنت اجزتنا مريم مهرنا كرسوس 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 ناباخم تهان ناي سايغور ناك تلغوار سنة ناي مسكانا صلوت እሺ ንገባሬ ሰናያትን መሐረን ኣምላኽ ኣቦን ጎይታናን ኣምላኽናን መድሕናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደጊፍናን ክሳብ ዘሰዓ እዚኣ እውን ኣብፅሕና እሞ ነመስግና ኣለና ሕጂ እውን ንዑ በዛ ቅድስቲ ዕለት እዚኣን ኣብ ኩሉ ዘመን ሂወትና ንዑ ብምፍራህ ብፍፁም ሰላም ክዕቅበና ንኩሉ ዝመልኽ እግዚኣብሔር ኣምላኽና ንለምኖ ኦ ጎይታና እግዚኣብሔር ኩሉ እትመልኽ ኣቦን ጎይታናን ኣምላኽናን መድሕናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለ ዝተተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካልናን ደገፍካናን ክሳብ ዘሰዓ እዚኣ እውን ስለ ዘብፃሕካናን ነመስግነካ ኣለና ኦ መፍቀሪ ሰብ ካብቲ ሰናያትካ ንሓትት እንልምንን ኣለና ኣብዛ ቅድስቲ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራህ بفصوم سلام كن فصوم هبنا كل قناعتن كل فتنان كل جبر سيطانن مخروق فأسباتن حبون جهدن زخنا من لحد سلام أو جيت خبا يرحق كاب كل حزب خان كاب زي قدوس بوتا خا الزون أرحق كل سنيات زدلنا جرن عدلنا مخنياتن الصحيح خاتمنن عن قريبيتن كل حيل سلام كرجل سلطان ذهب كنا كاب كل خفاد حنا نبلهنا نبرنا فتنا يتوتونا بتحدو ودها جيتنا أملخنا مدحنا يسوع كريستوس من تفقر سبيل بزقبرات أجان محرتن مساحة معرم مزخنا وهاب هيوت منفس قدسن كبرن جرمان وداسين أملخون لهم كل سعنزل ألم ألمنا عخايخون آمين. نعم الصحة مزمور وأملاك كم صالحة محرني كم تعبير راغب بسايد مسس كاسات أصبيك حسبني كوحد يتيون أسريني أنا أبسايد فلت لكم ما حد يتي كل جزيب كلمة إيو زربها صادق فردخان وان كاتر كبس أنا ناقاتر قدركو أبكر ميخا أكي قبركو نو بعبسات ولدكو نك أبحثيات تنستني نو أنا حق عويش تغاتر ليو أبحو انتو مهارن نتخص ألف سمع الزاتري أنك عبرك صلوص أبني تنزغت كد كاينا عصم تحقوس أصبحتان حقوس ناس معاني كس كابحثيات هيك قولون بزل عبساي من دمس السوا عملاق تقول اللي بفتر اللي سنو منفس كاويش تحدث كابقت كاي دربي أنك قدس منفس كاونا يتقدفني عقوس مدحان كامل سلي بفعادة منفس وندق فني ما قد خان مفرس همرم إيه
حتى أنا بخاف لسوية مع أملاك مدحني كابدا دما نقفن لساني صدق هالل كتب للويا ويتاي أفي مسجانا خنا جرس خنا فريك فت مسوعات بها بلكاني أنت زي كونس مقرب كل كانري مسوعات مرارايت بقوني خا مسوعات أملاك سور منفسي وأملاك نسورن كتن لبايت ونقوني خا نسيم صدقها سناي جبر الله مكاتات يرسل من دقش مسوعات صدق بزحر مسوعاتي بملء مسوعات بحق لك عيشو أما سويقا أرح وقرولك أيوم حليل ويا صلوات جزيادة كاس نكرستود نقصين أملاقين مسجانا قربلو حاتياتيك حد قال لك إلم منهم تسمع لنا أبونا أبي ملأك سلام مزمور داوود 230 أبونا أبي كوموس مزمور داوود 231 حاونا دياقون محاري مزمور داوود 232 أدينا ممهر سارة مزمور داوود 233 أدينا بري مزمور داوود 234 حاونا دكتور كفلاي مزمور داوود 237 حابتنا رزنت مزمور داوود 238 دكتور صقاب سمعني انت اللي دكتور صقاب بملأك سلام مزمور داوود 241 أبونا أبي كوموس مزمور داوود 242 حاونا دياقون بحاري مزمور داوود 246 أدينا بري مزمور داوود 247 أدينا ممهر سارة مزمور داوود 248 عاويل كن كتن ببالنا أهم نيتي غنزل لغن ممهر سارة تنببان تليهن سوري أبونا صحيفة لكم نيري عيراكم من كنكم يكون برندا زوركم سلازخونكم خنبوا أتمنى هاي رأهون هكهن سوري هرأي حابتنا رزنت تعمكن تخينو عاويل قاتم ببلنا إيش تمنى خلنا يمسكون እግዚአብሔር ይመስገን እንደምሲሆም بير مسكن مزمور داوود 248 ፍጥረት ኩሉ ንእግዚአብሔር ይመስገን ሃሌሉያ እግዚአብሔር ካብ ሰማያት አመስግኑ ኣብ አርያም አመስግኑ ንኩልኩም መላእክቱ አመስግኑ ብዘለኩም ሰራዊቱ አመስግኑ አተን ፀሐይን ወርሕን አመስግኑ አቶም ብሩሃት ከዋክብቲ አመስግኑ ኩልኩም ናይ ሰማይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግኑ ንሱ አዚዙ ተፈጢሮም እዮም ንስም እግዚአብሔር ይመስግኑ ንዘለዓለም ዓለም አቆም ዘይሓልፍ ሕጊ ከሃቦም ንእግዚአብሔር ካብ ምድሪ አመስግኑ አቶም ገበላት ባሕርን መዓሙቕን ኩልኩም አቶም ከውሕን በረድን ኣሳሒታን ግመ ቃሉ እተስልጥ ህቦብላን አቶም ኣኽራንን ኮራቢትን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊትን ኩልኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረቲ ምድርን ኣግባዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግኑ ንህዝቡን ቀርኒ ኣልዓለ ስለ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ አሜን ሃሌሉያ ክብርን ምስጋናን እግዚአብሔር አምላክና ይሁን አሜን ቃል ሕይወት ይስማዕልና አቦና በመልአከ ሰላም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ
اتمسي እግዚአብሔር ከይራእየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓና ቤተ መቅደስ መጽ ወለዱነቱ ኢየሱስ ጣን ከም ስርዓት ገብሩሉ መስዓተው ስማን ድማ አብይ ደሐፎ ናምላኹን ከም ዝናበለ ባረኾ ወጎይታ ይነተናዛ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ሁሉ ዘዳለኻዮ ምድሓን ከዓይንተይ ካብ ራእያስ ሕጂ ከም ተዘረባኻን ባሪኻ ብሰላም ተፋን ወኢኻ በለ ምስጋናን እግዚአብሔር አምላኽ ይኹን አሜን ኦ ክርስቶስ አምላኽና ብሰይራ አባኻን መንፈስ ቅዱስን ደሞ ኩሉ ሰዓት እንሰግደል ካሎና አሜን እነሆ ኣብ ቅድሚት ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግንከ ነፍሰየ ገና ኣብ መሬት ትነብር ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልከ ተማሕፀኒ ስብሃት ለአብ ወወልድ ወመንፈስ ቅዱስ ቃለ ሕይወት ይስማዓልና መዋእል ሰብ ዘይውዳእ ኣዴና ብረይ መዋእል ሰብ ዘይውዳእ እንተዝኸውን الشحذ مؤسسب زي ودا إذا عالم إذا كان زلعلم تنبر أنت زخون سي نفسي نتوس زخنا مخنيات محلو كنيرو كنك تيت يف زخنا تكبرات كن يتحمى كين أب كنمي حق أنيامس زقلع أب عرات حد يتساتحكي أنتي شللتنيا كدا سقاخي فلغي انتاي إيوتي اتهبي يمسي أو كريستوس أملاخي بتأذي زفرحن زرعدن اسمبد نتي نيزل ألم في فردخا انبركخ بتي ملوكتاوينت أبراق برهانكا انقدقد ألخو أنا حسم دنس أب عراتي دك إسازلخو أب هيوتي وين زي قدس سخنكو نايتي تقبال كرز أبنت موساد أفلبيننا وقعكو او أملاخي أنا قبنني أي أمي يقرب للي إبل ألخو إذن وزلفن والألم ألم أمين አሜን ቃለ ሕይወት ይስማዓልና أمين አቡና ዶክተር ክፍላይ ወንጽሕት ድንግል ኦ ንጽሕቲ ድንግል ናብ ባርያኺ እትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕ እዮ ነታ ሕምንቲ ነፍሰይ ብኸንትነት ኣዝዩ ሃለዋ ታጠፊእዋ ኣሎ እሞ ናብ ጸሎትን ንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ቃለ ሕይወት ይስማዓልና ሓብትና ኣስሊ ኦ ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ሓብትና ኣስሊ ሚት ኢኺ ዘለኺ راي حبتنا أصلي خسابت ملسنا حبتنا ملو حبتنا ملو وقيتا بزالي تزي أنا عمو شحر راي كما يوعدكم كلكم جابي المسلم وقيتا زالي تزي أنا عمو بزي حاتيات كنحضر حلونا وأملاخ أبوتاتنا نسخابرو هيخا برختك أزي بزحيو قدسم كاون زاد عالم كبري زمال أيم آمين وقويتا كم أبخات وكلنا يزلنا محرد كاهم أتخنا لنا انتي بلنا أخا يتبعي الله نعخا خاء أبوانا مقويتهم وأملخنا مدحانينا وتسفى خلا وسنات مدرسم أنا وقويتا نسخائخا كابز عالة زين زال عالم تدحننا تأقبنا آمين وقويتا بروحي خمو فردخا مهارني وقويتا بروحي خمو حقنت كارداني وقويتا بروحي خمو خبر خابرها لي وقويتا محرد كان زال عالم ينبر وقويتا نعين تقبار إدكا كاولدو معقوبي سلازخونكا أيتن تساقاني وقويتاي نعخا بدي دايما محارنن من نفسي عدحنا والكؤل تسلالخو
ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከኣምሃረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎሙን ክሳዕ ኩሉ ሰዓን ዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ስለቓላት ትኽእሉ ምስጋና አሜን ቃል ህይወት ይስማዓልና ኣዴና ኤልሳቤጥ እንኳዕ ደሓን መጻኽን ውዳሴ ስሉስ ቅዱስ ሓራይ ስማዕ ደለኹ ወስማዓሎ ጽቡቕ ስማዕ ኣዴና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምዉታንን ክፈርድ ከም ብሓድሽ ክመፅእ እዩ ኦ ጎይታ መሓረና ምስጋና ንኣቦን ንወድን ንመንፈስ ቅዱስን ሎምን ንዘለዓለም ዓለም ኣሜን ቃለ ህይወት ይስማዓልና ኣሜን ኣቦና በመላከ ሰላም ኣቦና ሃቦ ስሉስ መሓረና ሓጢኣትና ሕደገልና ኣብ ጎይታ በደልና ይፀብፅበልና ኣብ ጎይታ ኣበሳና ይቕረበለልና ኣብ ጎይታ ንሕሙማት ህዝብካ ብፅሓዮም ምእንትት ቅዱስ ስምካ ኢልካ ፈውሶም ኣብ ጎይታ ነቶም ዝሞቱ ኣቦታትናን ኣሕዋትናን ከዓ ነብሶም ኣዕርፍ ኦ ካብ ሓጢኣት ንፁህ ዝኾንካ ጎይታ መሓረና ኦ ካብ ሓጢኣት ንፁህ ዝኾንካ ጎይታ ርድኣና ልማኖና ካ ተቐበለልና ክብርን ምስጋናን ፍጹም ማዕርግ ቅድስናን ንዓኻ ይኹን ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉ ኣድሕነና ዳ እምበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኦ ኣዴና ቅድስቲ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስተ ፈለኽ ብርኽቲ ኢኺ ፍረከ ርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምስኺ ኦ ፍስሕቲ ደስ ይበልኪ ሓጢኣትና ክስርየልና ናብ ፍቕሪ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን ናይ ቃለ ህይወት ይስማዓልና ሓብትና ኣስሊ ምስጋና ንቅድስቲ ድንግል ማርያም ኣራይ ቃል ህይወት የስማዓልና ቃል ህይወት የስማዓልና ኣቦታትና ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ከሓድገልና ናብ ፍቁር ወድኺ ጸሎትና ኣዕርጊ ኢየሱስ ክርስቶስ ኣምላኽና ዝወለድኪ ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኣሜን ኦ ቅድስቲ ድንግል ወላዲት ኣምላኽ ኣዶ ኣምላኽ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንና ኣሜን ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድኪ ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመንኪ ኣማላዲ ሓጢኣትና ምንተ ክሓድገልና ተዘከሪ ኣሜን ቃለ ህይወት ይስማዓልና ኣሜን ሓብትና መምህርተ እምኒት መእተዊ ጸሎተ ሃይማኖት
نيتي خزال لغة ممرت منيت سمعنا أنت اللي خي يا آيات أبونا أشي كامي بسيكم سمع أو أتحقن يا برهان نخبركي أو أردس رنقل ولاريت أملاح مدهن آدم سلازي ولركنان مزيخ عن نفسنا سلازرحاننا نمسكنكي أو قويتانا نوسنان مدحينان إيس كريستوس كبرين عخايخون سقانا هواريات مقصوم بسماعتا تخليلهم مصارك أن أدلتهم لبيت كريستيان صنعات نحاقان حرقات وحادة زملكوتو سلوس قدسنا بس رساب دلبن نخبرون أوغويتا محارنا أوغويتا محارنا أوغويتا بارخنا أسلتاكم أدرينسك هاونا دكتور كفلاي صلوة هيمانوت ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅዱስ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታት ተፈልዩ ተምስለ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን الهوت يسمع لنا أبنا بملاك سلام ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 كريالايسون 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 ክርያላይሶን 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 كريالايسون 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 ክርያላይሶን كريالايسون كريالايسون هابتنا رزنت قدوس قدوس እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙላኣት እየን ንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ኸረዳ ይብልናን ኣምላኽ ኣባና ሕድር ንበደልና ቅሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስምን ቅዱስ ስምካ ኢልካ ጎይታ ይቕረበለልና ጎይታ ከም ምሕረትካ ንኣንበር ከም ተግባርና ኣይኹን ኣሜን ብቑዓት
ጎይታ ብቕዓት ግበረልና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አምላክነ ወአኮ አምላክነ ወአኮ ብቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና በመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለም ዓለም ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ሩህሩህን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣኽ ካልኣኸልና ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ጸጋን ምሕረትን መድሓኒና ኢየሱስ ክርስቶስ ትብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃብ ሂወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለም ኣሜን ኦ ጎይታ መሓረና ምሕረትካ እውን ኣብ ዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን ንትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ትቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቕያት ልብን ርድኣና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ዓለም ብሩኽ ኢኻ እሞ ኣሜን ኣቦና ኣብነ ዘበሰማያት ግበረልና ብመልአከ ሰላም ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና
نان زودلنا بدلهم كم تحدقنا لهم بدلنا نعسنا دقلنا أبفاد إحنا نمبر فتناي تتونا من السن حيلين كبرين جل علامات كائمة أمين أوجد يا مريم بناك بس قبرين ملا سلام سلام لك الله ناخد نقولي تبسلهم نقولي هذا إيجابير طواب بيتا سراوي سلام لك الله نسبكان نسبرختيغي ركر سغم برخيو أم تسعجا جابير مساخي أو في السكدس والكي فتيات ناصر يلنا نفتو الدخ يسوس كريستوس ننفانا محرات لمن لنا أمين كبر مسكانا أن أملاك يكون جابير يقبل له أمين قال هوت يسمع لنا الرئيس خبركم حزب እግዚአብሔር ለዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖት አበው ንምክትታል ግዜኹምን ስራሕኩምን አወሃሂድኩም ብኣንቃድዎን ብጥባትን ትከታተልዎ ዘለኹም እቲ ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ዝደገፈና ዝረዳእና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ ንኩልኩም ከዓ ትብሕቡኡ ዝርኢ እግዚአብሔር እሴተ ጻድቃን አስበትሁታን ይኽፈልኩም ትብል ቅድስት ቤተ ክርስቲያን ሎሚ ከም ፍቃድ እግዚአብሔር ንሪኦ ሃይማኖት አበው ምዕራፍ 43 ብዝተኻእለ መጠን ብህድኣት ክንከታተሎ ኣብታ ናይ ፍርቂ ሰዓት ናይ ህዝቢ ናይ ሕቶን መልስን ጊዜና ከዓ ኣቦታትና ኣለዉ ቤቆሞስ ኣለዉ ቤመላከ ሰላም ኣለዉ ዲያቆን መሓረ ሓውን ኣሎ እቲ ስለዘይንምለሶ ፅባሕታ ንሓልፋ ዘለና ኣለዉ ምምዕራፍ ኖት እንዳሓዝና መዘክር እንዳሓዝና እሞ ኣብታ ናይ ሕቶን መልስን እቲ ዘይበረሃልና ነገር ንሓተሉ እቲ ዝበረሃልና ከዓ ከምዚ ሓውና ዶክተር ክፍላይ ኣፀቢቆም ሸር ዝገብሩልና ዘለው እቲ ዝበረሃልና ከዓ ንካልኦት ሸር ንገብሮ ማለት ኩሉ ግዜ ኣብ ምዕራፍ ወይ ኣብ ክፍሊ ክንጅምር ከለና እቲ ምዕራፍ ብዛዕባ ምንታይ እዩ ዝዛረብ እታ ርእስትና እንታይ እቲ ርእስቲ ምፍላጥ ብጣዕሚ ገዳሲ እዩ ማለት እዩ ተስፋ ገብር ብፍላይ ኣብ ከባቢና ዘለኹም ኩሉ እቲ መፅሓፍ ምሳኹም ክህሉ ተስፋ ገብር እቲ መፅሓፍ ሃይማኖት አበውን ዳርጋ ሙሉእ ዓለም በፂሑ እዩ ነቲ መፅሓፍ ክትረኽብዎ ዘይትኽእሉ ኣብ ከባቢኹም ዘሎ ቤተክርስትያን ክትውከሱ ትኽእሉ ኢኹም ወይ ንዓና ክትውከሱና ትኽእሉ ኢኹም ስለዚ ምዕራፍ 43 እንታይ ኢሉ ዝጀሚሩ ዘሎ ንወልዲ ብህላዊኡ ምስቲ ዝተዋህዶ ስጋ ሓደ ምዃኑ ዘይፈልጡ ሕጉላን ማለት ጥፉኣት ማለት እዩ ከም ዘለው እዩ ስለዚ እዚኣቶም ካብ ቅድስት ድንግል ማርያም ስጋን ነብስን ኣይወሰደን ኢሎም ዝኣምኑ እዮም ማለት ካበይ ዳ ኣምፂዎት ስጋ ንዝብል ከዓኒ ስጋ ኣዳለኻለይ ዝብል ኣብ መፅሓፍ ቅዱስ ስለ ዘሎ ክምልሱ ከለው ካብ ባዕሉ ይብሉ ማለት እዩ እዚ ሕጂ ጥራይቶም ብግሎም ዝብልዎ ዘይኮነስ በቲ መሰረተ እምነትና ዝብልዎ ብዶክትሪኖም ኣብ ሰነዳት ዝተታሕዘ ማለት እዩ ኣቦታትና ግን ቅድሚ 1400 ዓመት ኣብ ሳልሳይን ኣብ ካልኣይን ክፍለ ዘበን እዮም ነዚ መልሲ ዝመሊሶሞ ስለዚ እታ ናይዛ ምዕራፍ እዚኣ ሓፃርያ ማለት 7 ጥቅስታት እዩ ዘለዋ ግን እቲ መልእኽቲ ግን ብጣዕሚ ገዳሲ እዩ ማለት እዩ ንወልዲ ህላዊኡ ምስ ተዋህዶ ስጋ ሓደ ምዃኑ ዘይፈልጡ ሕጉላን ኮኑ እዩ ሕራይ ብምልእታ እዛ ምዕራፍ ኣብ ቁፅሪ 6 ብጥቕልል ብዝበለ ብዛዕባ ተሰጋውነቱ ገይሩሎ ማለት እዩ ወንጌል ዮሃንስ ምዕራፍ 1 ካብ 1 ክሳብ 18 ኣቦና ኣቦ መላከ ሰላም ወንጌል ዮሃንስ ምዕራፍ 3 ቁፅሪ 18 ሓውና ዲያቆን መሓሪ ቀዳማይ ቆሮንቶስ ምዕራፍ 8 ቁፅሪ 6 ሃብትና ረዘነት ራይ ካብ 1 ክሳብ 6 ዘሎ ንባብ ከንብበየ ኣቦና ቁርብ ደ ፎንት ተዕቢልና ኣራይ እሺ እግዚአብሔር ይደግፍኩም ይቅኒለይ ገጽካስ ዓይና ሓውኻ ይብል ወለድና እሞ ንሕና በዚ ጥቑ ስለ ዘለና ብዛሓ ይረአየናኒ ሓራይ
መጠሊጎን ንብል ኣይወሰኩም ለና ኣቦና ኣይወሰኽኩልን ኣይተወሰኸን መስለኒ ንዕና ዓይዲ ኣይተወሰኸን ኣይተወሰኸትን ቅባል እያ ዘላ ደቂቕ እዩ ዘሎ ማለት ሕጂኸ ሕጂ ግርም ራይት ሰብቕ እግዚአብሔር ይመስገን ሕጂ ግርም ኣራይ ሓፃር ኮይና ግን ዓሚቕ ዝኾነ መልእኽቲ ዘለዋ ማለት እዩ ንወልድ ህላዊኡ ምስቲ ዝተዋህዶ ስጋ ሓደ ምዃኑ ዘይፈልጡ ሕጉላን ማለት ውፍኣት ማለት እዩ ተሃጉለ ማለት ጠፍአ ማለት እዩ ብግእዝ መለኮት ምስ ስጋ ሓደ ህላዌ እንተደኣ ኮይኑ እቲ ብዘይ ምርምር ኣምሳል ዝተወልደ ብሓቂ እግዚአብሔር ቃል እዩ ስጋና ክዋሃድ ከሎ ድማ ለባዊትን እትዛረብን ነፍሲ ዘላቶ ስጋን ዳ እምበር ነፍሲ ዘይብሉ ስጋ በይኑ ኣይተዋህደን ነፍሲ ዘይብሉ ስጋ በይኑ ኣይተዋህደን ኣብ ክንጅምር ከለና ኣብቲ ቀዳማይ ምዕራፍ እቶም ቤተክርስትያን መናፍቃን ዝበለቶም መነመንዮመ ማዕርጎም ደረጃኦም ዝነበርዎ ቦታ ሕጂኸ እዚ ክሕደት እሱ ብምንታይ ተለዊጡ ይፅዋዕ ኣሎ ርኢና ነርና ማለት እዩ ክርስቶስ ካብ ቅድስት ድንግል ማርያም ስጋ እምበር ነፍሲ ኣይወሰደን ዝበለ ኣብሊናሪዮስ እዩ ማለት እዩ እዚ ኣብሊናሪዮስ ዝበሃል ኣብ ልዑል ማዕርግ ናይ ቤተክርስትያን ዝነበረ ክርስቶስ ካብ ቅድስት ድንግል ማርያም ስጋ እምበር ነፍሲ ኣይወሰደን ነቲ ዝወሰዶ ስጋ ግን መለኮት ከም ነፍሲ ኮይኑ ከም ሞተር ኮይኑ የንቃሳቅሶ ነይሩ ዝበለ እዩ ማለት እዩ ስለዚ ከም እንተ ኮይኑ ከዓ ክርስቶስ እንድሕር ምስ ስጋ ምስ ነፍስና እንድሕር ዘይተዋሂዱ ከዓ እታ ክድሕን ዘለዋ ነፍሲ ስለ ዝኾነት እቲ ድሕነት ፈሪሱ ማለት እዩ ስለዚ ኣቦታት ለሚኖም ሱባኤ ሂቦም ምምላስ ምስ ኣበየ ከዓ ብውግዘት ነቲ ቀዳሞት ኣቦታት እንታይ ነየና እዮም ዝፈልዩ ነቲ ክሕደት እዮም ዘውግዙ ማለት ነቲ ክሕደት ምስ ኣውገዙ እቲ ሰብ ግን ክምለስን ብኡ ገይሩ ክጠፍእን ናቱ ዕድል እዩ ማለት እዩ ስለዚ ብቃል ወንጌል ከዓ ሓንቲ ነብሲ ክትጠፍእ ፍቃድ ኣምላኽ ስለ ዘይኮነ ንንስሓ እዮም ብፍላይ ንኣርዮስ 6 ወርሒ ከም ተፀበይዎ እዩ ቃል ዝነግር ማለት እዩ ስጋን ክወሃድ ከሎ ድማ ለባዊትን እትዛረብን ነፍሲ ዘላቶ ስጋ እንደምንዳ እምበር ነፍሲ ዘይብሉ ስጋ በይኑ ኣይተዋህደን ካብ ሰበይቲ ተወሊዱ ከዓ ሰብ ኮይኑ ተራእየ ቁፅሪ 3 በዚ ግብሪ እዚ ድማ ናብ ክልተ ኣካል ኣይክፈልን ክልተውን ኣይበሃልን እንታይ ደኣ ከም ቀደሙ ብዘይ ምፍልላይ ግብሩ ሓደ እዩ ካብዚ መሰረተ እምነት እቲ ተዋህዶ ኦርቶዶክስ ተዋህዶ ዝበሃል መሰረተ እምነትና ማለት ንሱ ብዘይ ስጋ ኣይኮነን ስግኡን ምትሃት ኣይኮነን እንታይ ደኣ ስግኡ ብዘይ ምፍልላይ ብዘይ ምልዋጥ ወይ ምክፍፋል ብተዋህዶ እሙን እዩ ነዚ ዘይኣምን ንሱ መናፍቅ ከም ዝኾነ እዩ ዘረዳእና እዩ ምትሃት ዝብል ቃል ምናልባት ክረቀና ክእል እዩ እንታይ ዝብሉ እዮም ተላዒሎም ነቲ ዝተሰቕለሲ ካልእ ሰብ ንክርስቶስ መሲሉ ተሰቂሉ እምበር ብኣካልሲ ኣይተሰቕለን ዝብል ስሕተት ስለ ዝነበረ እዩ ዳግም ምድብላቕን ከምዚ ዝመስል ካልእ ነገርን የብሉ ንብል ብሓቂ ኣብ ነገር ተዋህድኡ ናይ ምትሕውዋስ ንባብ ኣይስዕቦን እዩ ሓደ ወልድ ወዲ እግዚአብሔር ነፍስን ስጋን ተዋሂዱ ሰብ ኮነ ክንብል ከለና ድማ ከምቲ ንሳቶም ዝኣምንዎ ኣብዚ ነገር እዚ ምትሕዋስ ኣይኣቱን እዩ ህላዊ ቃል ናብ ህላዊ ሰብነት ኣይተለወጠን ህላዊ ሰብነት እውን ናብ ህላዊ ቃል ኣይተለወጠን ግና ክልቲኡ ህላዊ ብዘይ ምልውዋጥ ብተዋህዶ ጸኒዑ ይነብር ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ
عسرت شمنته قال بمجمرتا نبره اتقال دما أب أملاخ نبره اتقالون أملاخ نبره إذا بمجمرتا أب أملاخ نبره اتبقوا كله كونه كابت زخونه زبلد ما بزي بقو زخونه البون يوتا ونبره تايوت كأبرهان سب نبرت برهان وناب سلمات يبره سلمات جناي حازون يوحنا زسمو سب أي كاب أملاق تلقي تنسى كلهم بقونا بأمنات من تغبصحو بزعبا برهان كمسكر نسون مسكر مسأ بزعبا برهان داخ مسكر مسأ أمبر نسوس برهان أين برهان إذا النفس وكف سب زبره برهان حقنا بعالمي مسأ نبره أب عالم نبره عالم بقو كانت عالم جناي فلت قطن نابتو مناتو مسأ تمناتو غاي تقبلون نتم تقبلوا زبلوا كلهم بسمون إذا أملقنا ولد أملاك خون مسال حبوب مساتهم كأخذ أملاك مبارك كابدم ويكف السجا ويكف السب أجي تولدوا يوم اتقال سجا خونه سجان حق المليء وقعنا حدره كبرت دمخم كبرنا يتحد ودم نبؤر أنا يوحنا سبزعوا مسكرة تدحريز مس نسقد ما يزنبر يمه نسقد ما ينبره يتبزعوا زبالكم السوء يولي تشدره حجبوا مسيته هو يمه سجان حق إننا بإيسوس كريستوس مسيح مبارك نحنا كلاتنا كامل آتو سجا قبل على سجا تقبلنا حدا كان أملاك زرعي البون إتي أبحو فأبؤو إتي أبحو فأبؤو زلو حدا ودي نسو أجهدو ወንጌል ዮሐንስ ምዕራፍ 3 ቁጥር 18 ብኡን ዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። ቃለ ሕይወት የስማዓልና እናተይ ዲያቦኑ ወሃብትና ረዘነት ናባኸያ እሺ ቀዳማይ ቆሮንቶስ ምዕራፍ 8 ቁጥር 6 ንኣናስ ኩሉ ካብኡ ዝኸውን ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣለና ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታውን ኢየሱስ ክርስቶስ ኣለና ኣሜን። ለቃላት እግዚአብሔር ዝተመስገነ ይሁን። ንባብ ቁጥሪ 7 ንሕና ነተቀዲምና ዝተዛረብናዮ ንርዳእ ኢና ከምቲ ዝበሎ ናይቲ ሰብ ዝኾነ ወልዲ ህላዊኡ ሓደ ዘይንገርን ዘይመርመርን ተዋህዶ ድማ ፈሊጥና ኣሎና እዩ። ናብ ምዕራፍ 44 ንሓልፍ ኣለና። እዚ እውን ዕሙቕ ዝበለ ምስጢር ዘለዎ ግን 9 ጥቕስታት ጥራይ እዮም ዘለዎ። መወከሲና ኣብ ቁፅሪ 4 ዕብራውያን 13:8 ኣለና። ኣዴና ሳራ ጥዕመክ እንደኾን መምህር ሳራ ኣራይ ኣቦይ መርጌታ ዕብራውያን ክንደይ ኢልኩምኒ 13 ቁፅሪ 8 ኣራይ ቴንክ ዩ ናይ ሮማ ሊቀ ጳጳሳት አኪዮክንድዮስ ናብ ናይ ኤላ ኤጲስቆጶስ ናብ ቅዱስ ሳዊርያኖስ ኣብታ ዓብይ መልእኽቱ ከምዚ በለ። እዚ እንታይ መን ጽሒፍዎ ናብ መን ጽሒፍዎ ንምንታይ ምክንያት ከጽሒፎሞ ተመቦታት ክጅምር ከሎ ኣነት ፂሮም የእምነት ሃይማኖት ኣበዋ ቀሚጦሞ ናይ ሮማ ሊቀ ጳጳሳት አዮክንድዮስ ናብ ናይ ኤላ ሃገሪ ማለት እዩ ናይ ኤላ ኤጲስቆጶስ ማዕርጉ ማለት እዩ ናብ ቅዱስ ሳዊርያኖስ ኣብታ ዓብይ መልእኽቱ ከምዚ በለ። እግዚአብሔር ቃል ካብ ሰማያት ምስ ወረደ ኣብ ማሕፀን እግዝእትነ ቅድስት ድንግል ማርያም ሓዲሩ ካብኣ ሰብ ኮነ። ገናኸ ምስኡ ካብ ሰማያት ስጋ ኣየምፅአን መለኮቱ ድማ ካብ ምድሪ ኣይኮነን ከመይ ኣምላኽ እዩ። ንስጉኡ ድማ ባዕሉ ኣብ ማሕፀን ድንግል ፈጠሮ። ኣብ ምፍጣር ስጉኡ ሓደ እኳ ኣይተሳተፎን ባዕሉ ደኣ በይኑ ፈጠሮ። ኣብ ኩሉ ሰብነት ዝገበሮ ግብርታት መለኮት ሓንቲ ሰዓት እኳ
كم زي تفليو نأمنينا ويتانان مدحانينان سب أبزخونو لجزيه ملكوت مسجاو بتواحدو حد خمس جبرون نأمنينا ملكوت مسبنت مستواحدة تواحدهم بزخنا مقبرات كتو أي تفلين كمي أي فلاليون يومه كم تن ملكوت أنت زي بلو نسبنت كا كموت مستنسى مفسمتا يبلون سلقالاتو እግዚአብሔር ተመስገነ ይሁን آمين ዕብራውያን ምዕራፍ 13 ቁጽሪ 18 ብኩሉ ደግነት ክንነብር እናደለና ሰናይ ህሊና ከም ዘለና ተረዲእናዮ ኣሎና እሞ ጸልዩልና 13 ቁጽሪ 8 ኣዴና መርሳላ 8 ዲያ ኦኬ ዳሃኒ ሶሪ ኣነውን ንቁርባኒ ኢየሱስ ክርስቶስ ትማልን ሎምን ንዘለዓለምን ንሱ እዩ ኣሜን አሜን በቃ ሁሉ ጊዜ ክንሕዛለ ዘለና ኢየሱስ ክርስቶስ ዘትማልም ወዮም ወክመ ውእቱስ ከለዓለም ያትብል ማለት አሜን ኣብትናይ ቀዳማይ ሕታም ብቋንቋ ጀርመን ክሕተን ከሎ ነዚ ቃል እዚ ኣትሪፎሞ ነይሮም እዮም ማለት ሕራይ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ኢየሱስ ክርስቶስ ዘትማልም ወዮም ወክመ ውእቱስ ከለዓለም ዕብራውያን 13:8 ስለቃላቱ እግዚአብሔር ተመስገነ ይሁን እሳ ግን ክንድኹለን ሓፂ ከምታ አንተ በይዝበልኮተን ምዕራፋት ሓፀርቲአን ግን ዝዓበየ መልእኽቲ ከዓ ሓቂፈና ኣለዋ ኣብ ብምልእታታ ምዕራፍ ንሳ ትረያ ዘላታ መወከሲ ካብ ምዕራፍ 5 ዘሎ ካብ ቁፅሪ 5 ዘሎ ከንብበየ መለኮት ብዘይ ምርመር ተዋህዶ ምስ ሰብነት ሓደ ኮይኑ ከሎ ካብ ድንግል ጸባ ጠበወ ንመለኮት ጥንቲ ከም ዘለዎ ኣይትሕሰብ እግዚአብሔር ቃል ናብ ዮርዳኖስ ብዮሐንስ ክጥመቕ ኣብ ዝኸደሉ እዋን ካብ ሰማይ ቃል ኣብ መጸሉ ዮሐንስ ድማ ሰምዐ ከምዚ ግና ኣይኮነን ታይዳ ጥንቲ ዘይብሉ ከም ዝኾነ ኣብ ማሕፀን ማርያም ኣብ ዝሓደረሉ ግዜ ስጋ መለኮት ሓደ ኾነ መለኮት ከዓ ብዘይ ምልዋጥን ብዘይ ምፍልላይን بتواهدو مسبنت حدا كونه سبنت أبس أمسكال كلون ملكوت كتو أي تفليون ملكوت كاب سبنت كتو حنت ساعتون كم قحسم أي تفليون أما قابر كلون ملكوت كاب سبنت أي تفليون نتخاب جزتنا قدس دنجل مريم زلوبوس سجا تواهدو ناب سمايات عرقة أبيمان حياوي أبو دما تقمته قنع عمنات ازي ايو كم زي فلت انتلو قباء حواريات زخونت قدست بيت خريستيان تفليو فتاري اكزابير دما يوغزو املاق قريب لنا هايمانة ابو معراف 4-5 هراي زخاء مستيك كرميو زلو زتحاس لزخونة زخونة تقصي يبولون اتي عميق نباب سلازلو وقن بحنساب ننبب بخلهنا بحبرت كويننا نايرو مالك آباسات سلباتريوس بزعبا حمامات قويتانان مدحينان يس كريستوس مس ايهود آكاب زغبرو مقوتيل نايرو مالك آباسات بزعبان تاي بزعبا حمام قويتانا يس كريستوس مسبلة تارا ملغت زي كونس مس ايهود بزعبا حمام قويتا يس كريستوس تزاريبو نا ايهود موقيتو زرتا علو ملغتي مالت سلازي زا معراف زيا معراف كندينا زلنا من الباتو معراف زي حزنا معراف 4-5 بس احنا لنا زا معراف زيا حاصر كوينا بزعبا منتايا بزعبا حمامات مسكال ناي قويتانان مدحينان يس كريستوس سلباتيوس كم زبلو انتلو فرق معالت صحاي وديقو وخلو وقرصو انتدليو نتو بمسار كهارمو وخلو اتمهرمت محصة صحاي اتمهرمتي محصة صحاي قبل علي وخلو ابتقندو اي ودقني نوح زتباهلا ايهوداو دما
أو بلي سلباتريوس مليسو بلو ፀሓይ ነቲ ኦምን ማሕፀን ዓሊብዎም ከሎ እቲ ማህረምቲ ማሕፀ ነቲ ፀሓይ ትንኳሕ ወይ ምልክት ማህረምቲ ክገብረሉ ኣይክእልን ዶ ንሆ ከዓ ኣይክእልን በለ ሰለባትሪዮስ ከዓ ከምዚ ኢሉ መለሰሉ እምበኣር ብዛዕባ ሕማማት ኢየሱስ ክርስቶስ ትምህርትና ከምዚ እዩ ስጋ ብኦም ይምሰል እቲ ስቃያቱ ድማ በቲ ማህረምቲ ምሳር ይምሰል ፀሓይ ድማ ብመለኮት ይምሰል እዩ ስለዚ ጎይታና ኢየሱስ ክርስቶስ ዝተቀበሎ ስቃያት ንመለኮት ሓንቲ ነገር ከይተንከፈ እዩ ብስጋ መከራ ዝተቀበለ ስለ ቃላቱ እግዚአብሔር ዝተመስገነ ይሁን ምዕራፍ 46 በፂሕና ኣለና እዚ ከዓ 8 ጥቅስታት እዩ ዘለዎ ቀዳማይ ጥቅሲ ኣብ ቁጥሪ 3 ገላትያ 4 ኣለና ኣዴና ብረይ ከተንብባልና ይኸነ ትንባብ ሰንበብክዎ ገላትያ 4 ኣዴና ብረይ ኣራይ ምዕራፍ 46 ኖት እንተሒዝና ጽቡቕ ብፍላይ ቶም መጽሓፍ ዘይብልና ቶም መጽሓፍ ዘለና ግን ኣብ ምልክት እንዳገበርና ንኸይድ ብዛዕባ ምንታይ ይዛረብ 43 45 ሲ ክንስዖ ንኽእል ኢና ማለት ራይ 46 ከብዛዕባ ምንታይ ይዛረብ ናይታ ዓባይ ሃገር ሮማ እቲ ድሙቕ መብራህቲ ሊቀ ጳጳሳት ናጣሊስ ደጊሙ ከም ዝበለ መድሓኒና ብስጋ ዝገበሮ ስርዓት ተዋህዶ ኣኣምኒ ብስጋ ዝገበሮ ስርዓት ተዋህዶ በበህቅ ልህቀ ከም ህፃናት ዝሉማ እቲ ኩሉን በጀካ ሓጢያት ንሰብ ዝግብኦ ልክዕ ስርዓት ህፃናት ሸዓተ ወርሕን 5 መዓልትን ኣብ ማህፀና ዴና ቅድስት ድንግል ማርያም ገይሩ ብስጋ ዝገበሮ ስርዓት ተዋህዶ ኣኣምን ናይ ዓባይ ሃገር ሮማ እቲ ድሙቕ መብራህቲ ሊቀ ጳጳሳት ናጣሊስ ደጊሙ ከም ዝበለ መድሓኒና ብስጋ ዝገበሮ ስርዓት ተዋህዶ ኣኣምን እግዚአብሔር ቃል በአካሉ ብህላዊኡ ከይተለወጠን ከይተቀየረን ሰብ ምእንቲ ክኸውን ሰብ ምእንቲ ክሕድሶ ሰብ ኮነ እግዚአብሔር ቃል በአካሉ ብህላዊኡ ከይተለወጠን ከይተቀየረን ንሰብ ምእንቲ ክሕድሶ ሰብ ኮነ ንምንታይ ዕላማ ተሰጊው ንምንታይ ዕላማ ስጋ ሰብ ለቢሱ ንትብል ብንጹር እንታይ ገይሩ ቀሚጥዋ ኣሎ ንሰብ ምእንቲ ክሕድሶ ሰብ ኮነ ስለ ቃላቱ እግዚአብሔር ዝተመስገነ ይሁን አሜን እሱ ብቅድሙ ካብ እግዚአብሔር አብ ዝተወልደ ወዲ እግዚአብሔር እዩ በቲ ዳሕራይ ካብ ድንግል ዝተወልዶ ልደቱ ድማ ወዲ ሰብ ኮነ ራይ ንባብ ገላትያ 4 ናባኸና ዴና ብረ እሺ በነ በበአ 4-5 መጽላ መልአስ ዘመን ምስ መጸግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውጽኦም ንሕናውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱላ አለህይወት ይስማዓልና አሜን አሜን ንኹላት ተቃሊሉ ንሳ ዘላሙ ከሲት ኣብታ ምዕራፍ ትድሕሪኡ ዘሎ ካብ 4 ከንብበየ ንሱ ብመለኮቱ ምስ ኣብ ማዕረ ዝኾነ ሓደ ፍጹም ኣምላኽ እዩ ከምኡውን ካብ ድንግል ብዝተወልዶ ልደት ብስጋ ምስ ሰብ ማዕረ ዝኾነ ፍጹም ሰብ እዩ ጎይታና ኢየሱስ ክርስቶስ ካብ ሰማይ ስጋ ኣውሪዱ እዩ ወይ ስጋ ጎይታና ብናይ ጥንቲ ህላዊው ምስ ኣብ ማዕረ እዩ ዝብል እንተሎ ወጎዝ ይኹን ስለዚ ኣብ ድሕሪቱ እንተን ግዘታት ዝበሃላ ተቐሚጠና ኣለዋ ስለዚ ኣቦታት ክሰርዕዎ ከለው ሓደ ሰብ በእምነት ክወገዝ ክኽሰስ ከሎ ካብዘን ግዘታት ነየነይ ጥሒሱ እያ ተቐዳሚት ማለት እዩ ቶም ናይ መንፈሳዊ ሕጊ ሞያ ዘለዎም ሰባት ዝኾነ መንፈሳዊ ክስ ክመፅእ ከሎ ካብተን ግዘታት ነየነይቲ ዓንቀጽ ስዒሩ ዘሎ ወይ ሰጊሩ ዘሎ ይርዩ ማለት ቁጥሪ 6 ስጋ ጎይታና ካብ ድንግል እዩ ንሱ እውን ምሳና ማዕረ እዩ ኢሉ ዘይኣምን እንተሎ ወጎዝ ይኹን ብዛዕባ ጎይታናን መድሓኒናን
بجبر منفس قدوس كاب قدس دنجل مريم بسغا زتولده مالت سب زخونه سغو نفس وي منفس زي ولو ايو وي زي الزاربي زبل انتلو وجوز يهون هياويت نبابيت لباويت إزبلا مالتي هياويت نبابيت لباويت كريستوس منتانا مكرا تقبل زبل قال مصحفتي حديقو ጎይታና ኢየሱስ ክርስቶስ በስጋ ዘይኮነስ በመለኮት መከራ ተቀበለ በመባል ዝደፍር እንተሎ ወጎዝ ይሆን ስለ ቃላቱ እግዚአብሔር ዝተመስገነ ይሁን ሕራይ ምዕራፍ 47 በጽሕና ኣለና ሎሚ ከም ፈቃድ እግዚአብሔር 43 44 45 46 ምዕራፋት ሕፅር ሕፅር ዝበለ نزيان ينارينا سلقالات እግዚአብሔር ዝተመስገነ ይሁን ናብ ናይ መዝሙር ጊዜ ክፍለ ጊዜ ክንሓልፊና ምእንቲ በኩል ናይ ሕቶን መልስን ጊዜ ክህልወና ንመዝሙር ዝተዳለኹም ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ ዘሚርክን ዘይትፈልጣ ሎሚ ብመዝሙር ንእግዚአብሔር ከመስግኖ ብመዝሙር ንእግዚአብሔር ከምልኾ ብመዝሙር ውዕለት እግዚአብሔር ክገልጽ ትብሉ ወይ ትብላ ተዳለኹም ተለኹም ملكت قبرله الراي حبتنا تمنيت قال التزي هالين متاتهم تدي هالين عن زمن الراي كساب حج ملكت ايرنا اللهم قن كوكاس حبتنا تمنيت زمير كن زيت فلتا زمراز تدالخن تليخن عدل كهبكن قدميا هابوليت بلنا الله እግዚአብሔር ይخبرلنا حبتنا ممرت منيت الرئيس كخالوت زميرنا زين فلت بفلايكا ويكا بزح غزي زين زمر غزي زي رخبنا وي بزخونه مقدي كنزمر ندل انتلي حبتنا تمنيت عدل هباهنا الله ما تدالخون مدلاو كنت فتن ربنا الراي رزنت حبتي الراي እግዚአብሔር ይሐግዘኒ እግዚአብሔር ሐላዊና ይሁን ስትኒ ጸሎትኩም ደግፉኝ ምሕረት አምላክ ጸሎት ቅዱሳን ይደግፍኪ አሜን ስሙን ወደ መንፈስ ቅዱስ አሜን እግዚአብሔር ሐላዊና ይሁን እግዚአብሔር حلاوينا يوغاسانا أبرخا أبسدت أبرخا أبسدت أبسقون بوتا بخامنا زتصور بدلنا زعكس فتم كين موت حمامنا زفوس تقوباسانا يو فتم زي تاخس نسانا وفيروس نسانا يملس እግዚአብሔር ሐላዊና ይባሳና እግዚአብሔር ሐላዊና ጓሳይና አብረኻ ስደት አብረኻ ስደት አብዝኾነ ቦታ እስኪ ንዘክሮ ዘሕለፍናዮ ህይወት ተስፋና ክትኣኽቲሙስ ክንመለስ ካብ ኣፍ ሞት ትማሊ ውሑዳት ሎሚ ኣላፍ ኮይና ስራሕ ኣምላኽናዩ ኣይኮነን ካባና እግዚአብሔር ሓላዊናዩ ጓሳዊናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ጊዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ዝኾነ ቦታ ንዑ ናብ ቤት ኣምላኽ ብመንፈስ ክንዓቢ ይፅዋዓና ኣሎ ንኽፈተሉ ልቢ
ጽዊዕት ናይ ጎይታ ሸለላይ ንበሎ ሓቀኛ ዕረፍቱ ኣብ ቤቱ እዩ ዘሎ እግዚኣብሔር ሓላዊና እዩ ባሳይና እዩ ኣብ በረኻ ኣብ ስደት ኣብ ዝኾነ ቦታ ኣይቲ ወዲ ኣቦናይ ኣብ ሩብስ ብርብራ ኣቢለያ እሞ ወጣለ ህይወት ብጣዕሚ ጽቡቕ ብጣዕሚ እግዚኣብሔር ይመስገን ኩሉ ዘጠቓለለ እዩ ናይ ኣምልኾ መዝሙር ናይ ምስጋና መዝሙር ናይ መልእኽቲ ብርሃን ወንጌል መዝሙር ብዙሕ ነገር ዝሓቆፈ መዝሙር እዩ ቃለ ህይወት የስማዓልና ረዘነት ሓብትና ከተዝምርሉ የንበርክ ብደቅኸ ደቅኸ ከዓ ተሓጐሲ ተሓስብዮ ኩሉ ሰናይ ነገርካ እግዚኣብሔር የስለጠልክን ይቕንዓልክን ድኻምና ዝፀውር በደልና ዝዕገስ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይተኸስ ምሳና ወፊሩ ምሳና ዝምለስ ብሓቂ እቲ ናይ ኣስተንትኖ ግዜና ክነስተንትኖ ከለና ሲ ክንደይ ሰባት እዮም ምስ ወፈሩ ንገዛ ዘይምለሱ መዓልታዊ ንሪኦ ዘለና ማለት እዩ ክንደይ ሰባት እዮም ምስ ደቀሱ ዘይትስኡ ክንደይ ሰባት እዮም ትማሊ ጥዑያት ነይሮም ሕጂ ተደኒሶም ዘለዉ ክንደይ ሰባት እዮም ትማሊ ኣብ ቅድስና ነይሮም ጠፊኦም ዘለዉ ብዙሕ ነገር ተሪእና ማለት እዩ ኣብ ካልኣይ መስመር እንታይ እዩ ዝብል እቲ እግዚኣብሔር ሓላዊና ዋሳይና እዩ ኣብ በረኻ ስደት ኣብ ዝኾነ ቦታ ዝብል ተኣዝማች እስከ ንዘክሮ ዘሕለፍናዮ ህይወት ተስፋና ኣኺሉ ክንምለስ ካብ ኣፍ ሞት ትማሊ ውሕዳት ሎማ ኣላፍ ኮይና ስራሕ ኣምላኽና እዩ ኣይኮነን ካባና እዩ ኩሉ ግዜ እስኪ ንዘክሮ ዘሕለፍናዮ ህይወት ክብል ከሎ ብዝተፈላለየ ሰባት ብውሽጣዊ ይኹን ብሕብረተሰባዊ ይኹን ብማሕበራዊ ይኹን ብመንፈሳዊ ይኹን ብዝተፈላለየ ብፀገማት ስለንሓልፍ ባዕልህና ዝሰገርናዮ ባዕልህና ዘይሓለፍናዮ ከይመስለና ምእንቲ ኣብዚኣ እግዚኣብሔር እንደዘየሳገረኒ ብዚኣ እግዚኣብሔር እንደዘይድግፈኒ ኣብዚኣ መላእኽቱ ልኢኹ እንደዘየሰጋገረንስ ሕጂ በይመሃለኹ እንዳበልና ከነስተንትን እስከ ንዘክሮ ዘሕለፍናዮ ህይወት ተስፋና ኣኺሉ ክንምለስ ካብ ኣፍ ሞት ተስፋና ኣኽቲሙ ክንምለስ ካብ ኣፍ ሞት ትማሊ ውሑዳት ሎማ ኣላፍ ኮይንና ስራሕ ኣምላኽና እዩ ኣይኮነን ካባና ታሪክ ናይዚ ቤተክርስትያንሲ 8 ወይ 10 ሰባት እዮም ጀሚሮም ቅድሚ 34 ዓመት ማለት ሕጂ ብዙሓት ካብቶም ሽዑ ዝመስረትዎ ኣለው ማለት ትማሊ ውሑዳት ሎማ ኣላፍ ኮይንና ስራሕ ኣምላኽና እዩ ኣይኮነን ካባና ህልኮሎስ ከምዚ ተራ መዝሙር ጥራይ ገርና ከይንወስዶ ማለት ምስትህልው ኩነታ እንተሪእናዮ ዝያዳ እታ ብርሃን ወንጌል መልእኽቲ ብርሃን ወንጌል ዝበልናዮ ኣብ ቁፅሪ 3 እንታይ እትብል ደጊም ንበራበር ግዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ ቅዱስ ቤተክርስትያንሲ ንጉሰ ሰላም እንዳተባሃለ ብስብሃተ ነግህ ጸሎተ ሰርክ ኩሉ ግዜ ናይ ሰላም ጸሎት ስለዚ ታደጊም ንበራበር እሳያታ መልእኽቲ ናይታ ብርሃን ወንጌል መልእኽቲ ብርሃን ወንጌል ኣብቲ መዝሙር ናይ ኣምልኾ ናይ ምስጋና መልእኽቲ ብርሃን ወንጌል ደጊም ንበራበር ግዜና ኣኺሉ ሓድሽ ምዕራፍ ንኽበት ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ ራብዓይ ንዑ ናብ ቤተ ኣምላኽ ብመንፈስ ክንዓቢ እዚኣ ከዓ መልእኽቲ ብርሃን ወንጌል ማለት እዩ ይፅውዓና ኣሎ ንኽፈተሉ ልቢ ፃውዒት ናይ ኣምላኽ ሸለላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ ብምንታይ ዝዛዝም ብመንፈሳዊ ማዕዳ ወይ ብመንፈሳዊ ምኽሪ ይዝብል ማለት እዩ ሸለላይ ትበል ተጠንቀቐሉ ዝብል ምዚ ምስ ምንታይ ዝተሓዝ ፃውዒት ናብ ኣምላኽ ሸለላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ ቃለ ህይወት የስማዓልና ዝማሬ መላእኽቲ የስማዓልና ሓብትና ረዘነት ብድጋሚ ነቶም ሰማዕና ከዓ ዝማሬ መላእኽቲ የስማዓልና ሕራይ ህይወት ሓብትና መምሲኹም ኩልኹም ኣነ ከዓ ዘላትኒ ቴንኪዩ ረዘነት ሓፍትና ከም ዝቦና ክገልፅዎ ዝፀንሑ
بطعمي سترونج مسجة ثانك يو مزمور داوود 23 let me pull it كاب حادث قاع شدشت قرتين وحي لاقن اتليست مستا ناي قداميتن قرتي كان ناي تخاليتي زمصخم ما بنا تخيل كوينا تسمعتني حياواي قواسا اتول تارستا እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሻኻ የውዕለኒ ናብ ዘዕርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ በትርኻን ምርኩስካን የጽንዓኒ እዩ ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፋእ ኣይፈርሕን እየ ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ንርእሰይ ብዘይቲ ትለኽዮ ጽውኤይ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ ኣሜን ቃል ህይወት የስማዓልና ንሱ ንነፍሰይ የህድኣይ እግዚአብሔር ጓሳየ እዩ ዝጎድለኒ የብለይ ምስ በለ ንሱ ንነፍሰይ የህድኣ ተሓቀኛ ህድኣት ተሓቀኛ ዓረፍቲ ብመንፈሳዊ ይኹን ብስጋ ዝተበፅሐ መዓርግ ዝተበፅሐ ፍልጠት ዝተበፅሐ ሞያ ዝተፈልጠ ሓይሊ ዝተፈልጠ ንብረት ተተኣከበ ብዘይቲ ንጉስ ሰላም ብዘይቲ ንጉስ ህድኣት ታይርከብኒ ስለዚ ቦና ዳዊት ታይሉ ንሱ ንነፍሰይ ይህድኣ ቃል ህይወት የስማዓልና ሃብትና ህይወት ኣራይ ካልኦት ብዛዕባ ኣራይ ሃብትና ሙሉእ መዝሙር ዳዊት ምዕራፍ 37 ቁፅሪ 4 5 6 ዝኸይድ መሲሉ ተሰሚዕኒ ኣራይ ጽቡቕ እግዚአብሔር ተሓጎሱ ልብኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር ኣማዕቦ ኣብኡ ተወከል ንሱ እውን ከስልጠልካ እዩ ንሱ ንጽድቅኻ ከም ብርሃን ንፍርድኻ እውን ከም ቀትሪ ከውፅእ እዩ እግዚአብሔር ይመስገን ቃል ህይወት የስማዓልና 37 ካብ 4 ክሳብ 6 እወ እግዚአብሔር ይመስገን በእግዚአብሔር ተሓጎስ ልብኻ ዝደልዮ ንሱ ክህበካ እዩ በእግዚአብሔር ተሓጎስ ምክንያቱ በቲ እግዚአብሔር ዝሃበና ምሕጓስን በእግዚአብሔር ምሕጓስን በበይኖም እዮም ታንክስ ጊቪንግ ትብል ናይ ምስጋና ጸሎት ፖፕሽኖ ዳሓንቲ መጽሓፍ ገይሮም ታንክስ ጊቪንግ ኢሎም ኣለው ቶም ግዜ ዘለና ክነንብቦ ንኽእል ተንቢብናዮ ብጣዕሚ ኣገዳሲ መጽሓፍ እዩ ማለት እዩ መገድኻ ንእግዚአብሔር ኣማዕቆቦ ኣብኡ ተወከል ንሱ እውን ከስልጠልካ እዩ ንሱ ንጽድቅኻ ከም ብርሃን ንፍርድኻ እውን ከም ቀትሪ ከውፅኦ እዩ ንእግዚአብሔር ሃዲእካ ተጸበዮ በቲ መገዱ ዝሰልጠሉ በቲ ሕሱምኻ ቀና ዘለዎ ፍጹም ሰብ ኣይትኾሪ ንሱ ንጽድቅኻ ከም ብርሃን ንፍርድኻ እውን ከም ቀትሪ ከውፅኦ እዩ ዳዊት ብምስጢር ኣብ እንዳቆርዮ ብዙሕ ገበን ምስ ፈጸመስ ዋላ ሓደ ዝፈልጥ ኣይነበረን ዋላ ካብ መንፈሳውያን መራሕቲ ዋላ ካብቶም ናይ ገበን ሰብ ሞያ ዝበሃሉ ደያኙ መርመርቲ ዋላ ሓደ ዝፈልጥ ኣይነበረን ካብዚ እግዚአብሔር ዝኽወል ግን ኣይነበረን ስለዚ እግዚአብሔር ነቲ ናይ ኣምላኽ ሰብ ልኢኹ ሎማ ዓንቲ እንታይ ኢኻ ዝገበርክ ኣብያ ዘላታ ጥቕሲ ንፍርድኻ ከም ቀትሪ ከውፅኦ እዩ ጥራይ ምስኡ ዘለና ርክብ ጥራይ ክዕር ኣለዎ እምበር ሰብ ዝገበረ ይግበር ሰብ ዝሓሰበ ይሕሰብ ኣብ ቅድሚ እግዚአብሔር ዝኽወል ነገር የለን ቃል ህይወት የስማዓልና ሙሉእ ሓብትና ስለ ቃላቱ እግዚአብሔር ተመስገነ ይኹን ሕራይ ሓውና ግርማይ ዲያቆን ግርማይ ዶ ትኾን هو بنا እግዚአብሔር ይመስገን ስለስተመሃርና አምላክ ይመስገን ሕራይ ሓብትና ቤት ካዲያ ምሳሌ ዘላ هو ወጋሕታ ሕራይ እግዚአብሔር ይመስገን ኣብነትና ኢኹም ኩሉ ስድራኻ ክገብሮ ዘለዎ ውሑዳት ስድራ ቤት እዮም ብሓንሳብ ዝዝምሩ ብሓንሳብ ዝኣቱ ዘለውና እሞ ናይ ብሓቂ ሓውና ዲያቆን ግርማይ ከዓ ኣብነታዊ ኣገልጋሊ ቀጽል ሓውና ዲያቆን ግርማይ
እሺ እግዚአብሔር ይመስገን ተናይ መወዳእታ ዚዛ መዝሙርና ንዑና ቤት ኣምላኽ መንፈስ ክንዓቢ ይፅውዓና ኣሎ ንኽፈተሉ ልቢ ፃውዒት ናይ ጎይታ ሸለላይ ንበሉ ሓቀኛ ዕረፍቲ ኣብ ቤት እዩ ዘሎ ትብል ማቴዎስ 11:28 ኣቱም ትፅዕሩ ፀር ዝኸደኩም ንዑና ባይ ኣነ ከዕርፈኩም ዝበለና ኣምላኽ ዕረፍትና ሓጎስና ኩሉ ነገራትና ኣብኡ ስለ ዘሎ ናብቲ ሓቀኛ ዕረፍቲ ክንከይድ ከዓ እግዚአብሔር ይደግፈና ሳኽብር ይገባና አሜን ቃል ህይወት የስማዓልና ሓብተና ወጋሕታ ከዓ እንኳዕ ሰላም ኣተኺ ሓውና ዲያቆን ግርማይ ኣብ ስራሕ ኣብ ዝኾነሉ ግዜ እውን ስለ ርእስኽን ንዲያቆን ግርማይ ወኪልክን ምሳና ክትሕወሲ ዕድመ ናይ ቤተ ክርስቲያን ቃል ህይወት የስማዓልና ሓውና ዲያቆን ግርማይ ናይ ብሓቂ ካብተን ኩሉ ግዜ ወሃብቲ ሓይሊ ዝበሃሉ ጥቕስታት ተኸላኸልቲ ገሰፅቲ መሃርቲ ወሃብቲ ሓይሊ ዝበሃሉ ኣብቲ ናይ መጽናዕቲ መጽሓፍ ቅዱስ ከምኦም ዝፈላልይዎም ስለዚ እዚ ሓውና ዲያቆን ግርማይ ዝበላ ማቴዎስ 11:28 እንታይ ለያ ትጅምር ከምታ ዘንበበልና ኩልኹም እትፅዕሩን ጾር ዝኸበደኩምን ኣነ ከዕርፈኩም እሞ ናባይ ንዑ ብዘይ ኣፈላላይ ብዛዕባ እምነት ብዛዕባ ሓጢኣት ብዛዕባ ድኻም ብዛዕባ ክፍኣት ጥራይ ናባይ ምፁ ኣነ ከዕርፈኩም ሕጂ መን እቲ ዝፅውዕ ዘሎ ንምንታይ ኢሉ ይፅዋዓና ዘሎ ስለዚ መን እቲ ፀዋዒ ኣነ ለዋህ ልበይ ከዓ ትሑት እዩ ኣርዑተይ ፎኩስ ጾረይ ከዓ ቀሊል እሞ ካባይ ተማሃሩ ንነብስኹም ከዓ ዕረፍቲ ክትረኽቡ ኢኹም ስለ ቃላቱ እግዚአብሔር ዝተመስገነ ይኹን ኣራይ ካልኦት ኣብዚ መዝሙር ከይወፃና ሓብትና ረዘነት ናይ ሕጂ ድያ ናይ ዓንተበይ ኢድ ሓፊላ ኣላ ናይ ሕጂ ኣቦናይ ኣብታ ምዕራፍ 37 ሙሉ ሓፍትና ዘንበበታትን ናይ መጨረሻ 39:4 ምስኣት ሰማዓ ኮይኑ ትሰሚዕናኒ ምድሓን ጻድቃን ግና ካብ እግዚአብሔር እዩ ንሱ ብዘመን ፀገማ መኸወሊ እዩ እግዚአብሔር ረዲእዎምን ኣናጊፍዎምን ናብኡ ተፀጊዖም እዮም እሞ ካብ ረሲኣን የናግፎም የድሕኖም እዩ ምስዓድ ኸይዶ ትኸውን ኢለ ብጣዕሚ እግዚአብሔር መስገን ካብ ተደረት ጥቕሲ ሓሊፍና ነታ ጥቕሲ ብምልእታ ስለ ዘንበበታ ረኺባታ ማለት እዩ እቶም ዘየንበብናያ ከይረኸብናያ ሓሊፍና ማለት እዩ ስለዚ ፅቡቕ ኣብነት እዩ ሓብትና ረዘነት ምድሓን ጻድቃን ግና ካብ እግዚአብሔር እዩ ንሱ ብዘበን ፀገማ መኸወሊኦም እዩ እግዚአብሔር ይረድኦምን ይድግፎምን ናብኡ ተፀጊዖም እዮም እሞ ካብ ረሲኣን የናግፎምን የድሕኖምን እዩ ስለ ቃላቱ እግዚአብሔር ዝተመስገነ ይኹን ብጣዕሚ ደስ ዘብል መልእኽቲ ቃል ህይወት የስማዓልና ሓብትና ረዘነት ሕራይ ካልኦት ሓብትና ትምኒት ናይ ሕጂ ድያ ናይ ዓንተበያ ዓንተበያ ኣቦናይ ሕራይ ስለ ቃላቱ እግዚአብሔር ዝተመስገነ ይኹን ኣነ ከኣቦና ሕራይ ከመይ ምስኹም ኣቦና ኩልኩም ቃል ህይወት ስማዓልና ዝማሬ መልእኽቲ ስማዓልና ቀዳማይ ሳሙኤል 3 መብራህቲ ኣምላኽ ከዓ ገና ከይጠፍእ ከሎ ሳሙኤል እውን ኣብታ ታቦት ኣምላኽ ዘለዎ መቕደስ እግዚአብሔር ተገምሲሱ ከሎ ሽዑ እግዚአብሔር ንሳሙኤል ፀውዖ ንሱ ከዓ እኒሄኹ በለ ናብ ኤሊ ጎየ ድማ ፀዊዕካኒ ኢኻ እሞ እኒሄኹ በለ ንሱ ግና ኣይፀዋዕኩኻን ተመሊስካ ደኣ ደቅስ በሎ ከይዱ ከዓ ደቀሰ እግዚአብሔር ድማ ከም ብሓድሽ ንሳሙኤል ፀውዖ ሳሙኤል ከዓ ተንሲኡ ናብ ኤሊ ከይደ ፀዊዕካኒ ኢኻ እሞ እኒሄኹ በለ ንሱ ግና ወደይ ኣነስ ኣይፀዋዕኩኻን ተመሊስካ ደቅስ በሎ ሳሙኤል ከዓ ንእግዚአብሔር ገና ኣይፈለጠን ነበረ ቃል እግዚአብሔር ኣይተገልፀሉ ነበረ እንታይ ኢኻ ምፅደልየ እግዚአብሔር ፃውዒት እግዚአብሔር ክንሰምዕ ከለናሲ ከነስተውዕለሉ ከም ዘለና እግዚአብሔር ይፅዋዓና ምዃኑ የኸብል ደልየ ሞ ኣይ ቲንክ ኣይረኸብክዋን መስለኒ ኣቦና ሓጉዘ ረኺብኪ ኣለኹ እኮ ምናልባት እቶም ንከታተል ዘለና ቀዳማይ ሳሙኤል 3 ካብ 3 ክሳብ 7 እያ
أنبيبا لنا حبتنا مازا قدوسان رغيبكي الله مبرهة أملاخ جنا كي تفأخلو ساميلون أبتتاوت أملاخ زلوا مقدس نجزابير مقدس جزابير تجمسيسو خلو شعوق جزابير نساميل سوعه نسخة أني خبله نابي إلقوي سويع كاني خامو أني خبله هجتا مستير صبو غير كي خمسي خياز الله جزابير هو كنسمع خمزة لنا شجت عمل لغت بيا زلا سويع كاني خان خبله إلخا نسامي البلو أو كسرت شعته كي دكس كخون كايو انت سوعك باريخا يسمع اللهم وإجزابير تزارب بلو أو كسرت شعته عباي مستري خمسيخي أينا يقلل نير ولدنا أنت يمزبلو كاب ساعة بلوس ساعة قرب مخنياتنا حادثة ساعة بلو الكاخت الأخوة خلقاس نتمل لغتي كقبلو خيل كنسقو خيل مالت بعلها ساعة مبالغن تاز غربت يا مالت سلازن تايلو كاب ساعة بلوس ساعة قرب كاب قبرو مبال بعلها مقبار يقرب سلازي اجزابير ناي سرعات أملاهي ولا قا إيلي أبت مسمر زتوهبو اجزابير زهبو أمو ناينبر اجزابير جن ناي سرعات أملاخ سلازخونة ناي تعمدتي عليك كهنات سلازخونة نالك كهنات قديفو مساميل كزارب أي فقدانيل مخنياتو أملاخنا ناي سلام أملاخ مبر ناي زرقرق أملاخ يكونن أبت ترد ألو جزيجن وجزابير بزغل عجير كاتب برابرن اللخا بزغل عجير كاتب الزاربن اللخا مو اسكس سمع عزان كفت الليلو بعلو كسمعو يقبو نيرو مالك سلازن تايلو እግዚአብሔር ይዛረበ ዘሎ ቆልዓ ኮይኑ ይምበር ሕጂ እንተ ተዛረበካ ግን እግዚአብሔር ተዛረበሎ ምስ ነገረካ ግን ንዓይካ ንገረኒ ኢሎ ማለት ተሓሳብ ተረድያ እንትኾን ክስክ ማእዛ ቅዱሳን ናባኺ እወ እሳ ብልበይ ሓሲባ ሽዑ ኣርክባ ቢልያ እግዚአብሔር ይመስገን እወ ተዛረበና ሕጂ ንኽልቲኦም ጠቂምዎም እግዚአብሔር ሲ ነቲ ቆልዓ ብኡ ገይሩ ተዛሪብዎ ንኤሊ ከዓ መናቃቅሒ ኮይኑሉ ማለት እዩ ሳልሳይ ድምፂ ተኮይኑስ እኒሁ ክበሎ ብሎ ከሎ ሕጂ ንሕና እውን ንኣምላኽ ስምዑ ክንበሃል ከለናሲ ክንነቅሕ ከም ዘለና ክንሰምዖ እግዚአብሔር ብቆልዓ ገይሩ ዝዛረብ ብካልእ ገይሩ ዝዛረብ ብድላይ ገይሩ ክዛረብ ከሎሲ ኣብታና ምንታይ ኣምፅየ ኣብታና ምስትበሃል ከንስተበሃል ከም ዘለና ንምንታይ እዩ ዝዛረበኒ ደሎ ኢልናስ ክንሰምዕ ከም ዘለና እዩ ደሞ ኣጋጣሚ ከዓ ረኺበያ ተንኪዩ ጋዳ ቦና ፅቡቅ ገይኩም ገሊፅኩማ ቃለ ሂወት የስማዓልና እግዚአብሔር ይመስገን ትሰምዕ እዝኒ ሃበና ዮሐኒ ሊያቦየ ቃለ ሂወት የስማዓልና ምዕራፍ 33 ኢና ጀሚርና ሕፅር ሕፅር ዝበላ ግን 4 ይቅሬታ እግዚአብሔር ይደግፍ 43 ኢና ጀሚርና ሕፅር ሕፅር ዝበላ ግን ዕሙቕ ዝበለ መልእኽቲ ዘለወን ክሳብ 46 4 ምዕራፋት ኢና አንቢብና ካብዚ ናይ ሎሚ ይኹን ወይ ካብቲ ዝሓለፍና ይኹን ዝኾነ ናታትኩም ግዜ እዩ እሞ ዘይተረዳእና ክርዳእና ዝተረዳእናዮ ከዓ ንካልኦት ሸር ክንገብሮ እቲ ግዜ ናይ ጉባኤ እዩ ማለት ንጉባኤ የወፍዮ ኣለኹ እቶም ካልኦት ክሳብ ትዳለው ሓውና ዶክተር ክፍላይ በቲ ዘለኩም ፀጋ ካብቲ ዘስተንክቶንኩሞ ከተስተንትኑልና ዕድል ክበኩም ራይ ኣቦና ይቕኒለይ ንዓይ ከም ዝረዳእኒ እታ ምዕራፍ 45 እንተዘይኮይኑ ዳርጋ ኩለን ዝተተሓሓዘ እየን እሱ ከዓ ብዛዕባ ተዋህዶ ክርስቶስ እዩ ግን ኣነ ንከም መበገሲ እታ ምዕራፍ 43 ክወስድ እዚ ምዕራፍ 43 መጠሊ ጎን ዝበሃል ብምጥቃስ ይጅምር ነዞም ነዚ ትምህርቲ ሃይማኖት ኣበው ካብ መጀመርታ ወይ ዳሕራይ ስዒምና ዝተኸታተልናዮ ይኹን ኣቐዲምና ተማሃርናን እንፈልጦን ትሕዝቶ ትምህርቲ እዚ ኣብዚ ምዕራፍ ዘሎ ንጹር እዩ እቲ ብሓይሊ መንፈስ ቅዱስ ኣብ ቅድስት ድንግል ማርያም እተወልደ ሰብ ንሱ እግዚአብሔር ወልድ ወይ እግዚአብሔር ቃል እዩ ሰብን እግዚአብሔር ወልድን ብምዃኑ ግን ክልተዩ ኣይንብልን እንታይ ደኣ
اتني أنا نمدحان التولدة التسقلن استنسأن حدا إيسوس كريستوسيو كابتوم أب قصر شديشته تنبولنا موكسيتات أبونا بملأك السلام يوحنس نعرف حدا دولة أنبيبومنا أب قصري عصر شمنته حدا أكوا نأملاخ زرعايو البون إتي أب حقفي أبو زولو حدا ودي نسو أقهدو ياتبل نتي أب حقفي أبو زولو حدا ودي زبل مقلسي مستي أب تقسي حدا وإግዚአብሔር ውእቱ ቃል ዝብል ብምትሕሓዝ ሓድነት ንምግላጽ ይኸውን ኢለ ብምሕላፍ ጎይታናን መድሓኒናን ኢየሱስ ክርስቶስ ካብ ቅድስት ድንግል ማርያም ተወሊዱ በቲ ሰብ ብምዃን ዘስተምሃሮን ዝሰርሖ ኩሉን ንእግዚአብሔር ከም ዘንገሃዶ ካብዚ ጥቕሲ እመሃር እታ ኣብ ቀዳማይ ቆሮንቶስ 8:6 ተነበትልና ካብ ኣጽላ ቢል ኣብ ቁጽሪ ኣብ ጥቕስ 7 ኸዓ እዚ ፍልጠት እዚ ብዛዕባ እቲ ናይ ጎይታን መድሓኒና ኢየሱስ ክርስቶስ ኢለ ዝወስዶ ዘለኹ እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እያ ትብል ንኣይ ከም ዝርዳእኒ ሓደ ካብቶም ዕላማታት ናይዚ መደብ ትምህርቲ ሃይማኖት ኣቦ ነቶም ኢየሱስ ክርስቶስ መን ምዃኑ ዘይፈልጡ ወይ ዘይበርሃሎም ኣቦታትና ዝሓደጉልናን እንኽተሎን እምነትና ንምግላጽ እዩ በዚ ኣርእስቲ ከስተንትን እንከለኹ ናብ ኣእምሮይ ዝመፀኒ ኣገዳስነት ትስብእትን ኣምላኽነትን ኢየሱስ ክርስቶስ ንቤተ ክርስቲያንና እዩ እዚ ኣርእስቲ ኣካታዕን ወሳኒን ኮይኑ ዝጸንሐ ከምቲ ኣቦና ዝተቆረስልና ካብ ካልኣይ ሳልሳይ ክፍለ ዘመን ኣትሒዙ እዩ ነዚ ሓድነት ክርስቶስ ወይ ሕብረት ትስብእትን ኣምላኽነትን ብዘይ ምልውዋጥ ማለት ብሓድነት ዝምርሓሉ ካልኦት ኦርቶዶክሳውያን ቤተክርስትያናት እውን ኣለዋ ኣብዚ ከዓ ንዓይ ሓደ ቁሩብ ዘሕሰበኒ ወይ ዘገርመን ዘደቐንን ነጥቢ ኣሎ ንሱ ከዓ ሕብረት ኣካልን ባህርን ክርስቶስ ዝገልጽ ተዋህዶ ዝብል ቃል ከም መፀውዒ ስም ዝጥቀማ ቤተክርስትያንናን ቤተክርስትያን ኢትዮጵያን ጥራይ እየን እታ ካብ ቀደም ምስኣ ዝተኣሳሰርና ቤተክርስትያን ግብፂ እንትኾነት እውን ኣብ ስማ ተዋህዶ ዝብል የብላን ካብዚ ተበጊሰ ከዓ እቶም ቀዳሞት ኣቦታትና ነዚ ኣርእስቲ መሰረታዊ ኣካል መፀውዒ ሃይማኖቶም ከም ዝኸውን ብምግባር ተሳተፍቲ እቲ ዝነበረ ዘተ ከም ዝነበሩን ብግዜ ከይተወሰነ ብቐጻልነት ካብ ወለዶ ናብ ወለዶ ከም ዝሓልፍ ከም ዝገበሩን ዝሕብር ይመስለኒ ምክንያቱ ተዋህዶ ማለት እንታይ እዩ ዝብል ሕቶ ምስ ዝለዓል እቲ ቅኑዕ መልሲ ሓድነት ትስብእትን ኣምላኽነትን ክርስቶስ ዝጠቅስ ክኸውን ትፅብት ይንበረሉ ርባሕ ኣንዊሐ ይቐኒለ ኣቦና ናባኹም ብጣዕሚ ፅቡቅ ሓውና ዶክተር ክፍላይ ምክንያቱ እቲ ምንዋሕ ብዙሕ ሰብ ነቲ ንባብ ክረኸቦ ዕድል ዘይረኸበ ነቲ ዝተንትኖ እውን ዕድል ዘይረኸበ ንብዙሓት ሰባት ኣርባሕ ስለ ዝኾነ ብጣዕሚ ኣገዳሲ ካብኡ እንተወስኸ እውን ፀገም የብሉን ሰብ ሪጋ እንተልዩ ኢድ ሓፍ እንተቢሉ ከዓ ስለ ዝረአ ፀገም የብሉን እሞ ቃለ ህይወት የስማዓልና ተብ ሽኖዳ ቅድስንኦም ምሳና ሕደረና ናይ ግብፂ ፓትርያርክሲ
4 ጳጳሳት ኣብ ዝቀደስሉ እዋን እንታይ እዮም ኢሎም እታ ብቋንቋ ተቀድስን ብፊደላት ተምልኽን ዘላ ቤተክርስትያን ናይ ሓበሻ ቤተክርስትያን ጥራይ ኢሎም ኣብቲ ጉባኤ መስኪሮም ማለት እዩ እሞ እግዚአብሔር መስገን ወለድና አጽኒሖምልና እዮም ነዚ ዘጽንሑልና ወለድና ከመይ ገርና ንስዕቦ ይኸኣት ሕጂቲ መደብ ሓደ ካብዚ መደብ ዝሞ ቃለ ህይወት የስማዓልና ሓውና ዶክተር ክፍላይ ሕራይ ካልኦት ካብዚ ናይ ሎሚ እዚ ተማሂረ እዚ ተረዲእኒ ዘስተንቲነ ወይ ከዓ እዚ ሕቶ ኣለኒ ንብሎ እንተሎ ራይት ጊዜ ናይ ጉባኤ እዩ ጉባኤ ክጥቀመሉ ይግባእ ምናልባት ምልክት ክሳብ ተገብሩለይ ግን ንሓውና ዲያቆን መሓሪ ዝኾነ ዘስተንተኖ ከካፍለና ዕድል ክህበየ እግዚአብሔር ያክብረልኝ ቴንኪው አቦና ስድራ እግዚአብሔር ከመይ ጸኒሕኩም ካብዚ ዝጸንሐ ናይ ሎሚ ንባብና ገለ ክብል እየ ከምቲ ክንሰምዖ ዝጸናሕና ተደጋጋሚ መልእኽቲ ወይ ትሕዝቶ ኣብ ምዕራፍ 43 ብፍላይ ቁጥሪ 1 ኣብ ቁጥሪ 6 ኣብ ምዕራፍ 44 ከዓ ካብ ቁጥሪ 2 ጀሚሩ ክሳብ ቁጥሪ 3 ኣብ ምዕራፍ 46 ድማ ብፍላይ ካብ 5 ክሳብ 7 ብዛዕባ ክርስቶስ ካብ ድንግል ማርያም ስጋ ምስ ነፍሲ ከም ዝወሰደ ስጋ በይኑ ከም ዘይኮነ ነፍሲ ዘለዎ ስጋ ምዃኑ እቲ ስጋት ድማ ስጋ ሰብ እምበር ኣዳሊዎ ዝነበረ ካልእ ስጋ ከም ዘይኮነ ዘረዲእ ነይሩ እቲ መልእኽቲ ሓፈሻዊ ብዛዕባ እዚ ገለ ክብል ደልየ ተነቢብዩ ናብቲ ናይ ሃይማኖት ኣበው ንባብ ኣይምለስኒ ገለ መወከሲ ጥቕስታት ካብተን ዝተነበባልና ግን እቲ ሓንቲ ገላትያ 4:4 እያ ነይራ ብሓፈሻ እንታይ ከስተንትን ደልየ ክርስቶስ ካብ ድንግል ማርያም ክውለድ ከሎ ከምቲ ንሕና ኦርቶዶክስ ተዋህዶ እናኣምኖ ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ከም ዝተወልደ ምክንያቱ ከምዚ ኣቦና ድገለጹልና ክሕደት ተላዒሉ ነይሩ ቀደም ሕጂ እውን ኣሎ ኣብ ዝተፈላለየ ሚድያ ብኤርትራውያን ይኹን ብፍላይ ከዓ ኢትዮጵያውያን ኣብ ካልእ እምነት ዘለው መሃርቲ ከምኡ ክብሉ ንሰምዕ ኢና ነፍሲ ኣይወሰደን ካብ ድንግል ማርያም ስጋ ጥራይ ወሲዱ ምክንያቱ ኣምላኽ እንድዩ መለኮት ኣለዎ እንዶ ህልው እንድዩ ስጋ ጥራይ ወሲዱ ዝብሉ ኣለው ጭራሽ ከዓ እቲ ስጋ ንባዕሉ ኣብ ካልእ ኣዳሊሉ ዝነበረ እምበር ካብ ድንግል ማርያም ወላ ሓንቲ ኣይወሰደን ኣብ ማህፀናኣቲ ከም ምሕደሪ ጥራዩ ተጠቂምላ እምበር ስጋውን ኣይወሰደን ዝብሉ ስለ ዘለው ነዚ ዝምልስ እዩ እዚ ናይ ሎሚ ዝነበረ ሃይማኖት ኣቦታትና ዝፅሓፉልና ስለዚ ኣብኣየ ክፀቅድ ደልየ ኣብ ገላትያ ምዕራፍ 4 ቁጥሪ 4 ተነቢባትልና ነይራ አንተወይ እንታይ ትብል ጊዜኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን ንሕና እውን ናይ ውልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኹ ስለዚ ካብ ሰበይቲ ተወልደ ክብል ከሎ ድንግል ማርያም ንክርስቶስ ክትወልዶ ከላ ብኸመይ ተወሊዱ ካብ ሰበይቲ ተወሊዱ ይብል ኣሎ መጽሓፍ ቅዱስ ካብ ድንግል ማርያም ከም ዝተወልደ መጽሓፍ ቅዱስ ብዙሕ ግዜ ይነግረና እዩ ስለዚ ብዘይ ነፍሲ ስጋ ጥራይ ወሲዱ እንድሕር ንብል ኮይና ስጋ ብዘይ ነፍሲ ህይወት ኣለዎ ድዩ ስጋ ብዘይ ነፍሲ ይቀውም ድዩ ነፍሲ እንድሕር ተፈልይዎ ስጋ ነፍሲ ዝተፈልየ ስጋ ምውት እዩ ሬሳ ይድበሃል ስለዚ ነፍሲ የብሉን ክንብል እንድሕር ኮይና ድንግል ማርያም ነፍሲ ዝተፈልየ ስጋያ ወሊዳ ኢና ንብል ደለና ማለት እዩ ስለዚ ድንግል ማርያም ወሊዳቶ ካብ ድንግል ማርያም ብስጋ ተወሊዱ ክንብል ከለና
ነፍሲ ተዘይብሉ ስጋ በይኑ ክቆማ ይክእልኒ ትርጉም ከዓ የብሉን ህይወት እውን የብሉን ስለዚ እንታይ ኢልና ኢና ንኣምን ስጋን ነፍስን ዘለዎ እዩ ማለት እዩ ነፍሲ ዝተፈለየ ወይ ድማ ስጋ በይኑ ኣይኮነን ብዛዕባ እዚ ብዙሕ ግዜ መፅሓፍ ቅዱስ እንታይ ይብል ክርስቶስ ወላ በዓሉ ወዲ ሰብ ኢሉ ይደጋግም ብግእዝ ድማ ወልደ እጓለ እመሕያው እናበለ ብዙሕ ግዜ ይደጋግሞ ስለዚ ወዲ ሰብ እንድሕር ክበሃል ኮይኑ እግዚአብሔር ሓደ ሰብ ይፈጢሩ ንኣዳም ኩልና ከዓ ዘረ ኣዳም ኢና ስለዚ ወዲ ሰብ እንድሕር ክበሃል ኮይኑ እቲ ስጋቲ ግድነት ስጋ ኣዳም ይኸውን ዘለዎ ብፍሉይ ኣዳልዩ ፈጢሩ ፀኒሑ እንድሕር ክንብል ኮይንና ግን እግዚአብሔር ብጀካ ንኣዳም ካልእ ስጋ ፈጢሩ ዲ ካልእ ስጋ ሰብ ኣሎ ዲ ኣብ ዝኾነ ፅሑፍ ኣይንረክብኒ ኢና ማለት እዩ እግዚአብሔር 6 መዓልታት ፈጢሩ ብሻውዓይ መዓልቲ ዓሪፉ ክንብል ከለና ወንሰብ ገበሮ ኣብ ጭቃ ሰሪሑ እስትንፋስ ሂወት ከዓ ኦፊሉ ሰብ ፈጠረ ይድብል ስለዚ ብጀካ ስጋ ኣዳም ካልእ ስጋ ሰብ ፈጢሩ ዲ እግዚአብሔር ካበይ ድመፀ ኣበይ ድፀነሐ እዩ እግዚአብሔር ብጀካ ንኣዳም ንካልእ ሰብ ኣይፈጠረን ብዘረ ኣዳም ኣቢሉ ዘረ አብርሃም ዘረ ዳዊት ዳበለ ድማ ካብ ድንግል ማርያም ድማ ተወሊዱ ስለዚ እቲ ናይ ድንግል ማርያም ስጋ ኣዳሚ እግዚአብሔር ካልእ ስጋ ኣይወሰደን ካልእ ስጋ ኣየዳለወን ካብ ድንግል ማርያም ተወሊዱ እሱ ከዓ ስጋ ኣዳሚ እቲ ስጋቲ ከዓ ሬሳ ኣይኮነን ምዉት ኣይኮነን ሰብያ ወሊዳ ድንግል ማርያም ነፍሲ ዘለዎ ስጋ እዩ ከዓ እንድሕር ነፍሲ የብሉ እንድሕር ንብል ኮይንና ግን ኣብ ዘሌዋውያን ምዕራፍ 19 የቅሬታ ምዕራፍ 17 ቁጥሪ 14 ከምዚ ድብል ነንብብ ዘሌዋውያን ምዕራፍ 17 ቁጥሪ 14 ህይወት ኩሉ ፍጡር ኣብ ደሙ እዩ ህይወት ኩሉ ፍጡር ኣብ ካልእ ሕታም ከዓ እንታይ ይብል ነፍሲ ድብላ ነታ ህይወት ነፍሲ ናይ ኩሉ ፍጡር ኣብ ደሙ እዩ ስለዚ ንደቂ እስራኤል ደም ዘለዎ ስጋ ኣይትብልዑ ኢለ ኣዘዝክዎም ህይወት ናይ ኩሉ ፍጡር ወይ ድማ ነፍሲ ናይ ኩሉ ፍጡር ደሙ እዩ እሞ ዝበልዖ ዘበለ ክምንቆስ እዩ ስለዚ እታ ነፍሲ ወይ እታ ህይወት ኣበያ ድላይ ድብል ደሎ ኣብ ደም ወላ ብባዮሎጂ ከዓ ሴልስ ድበሃሉ ምሽ ኣለዉ ስለዚ እቲ ነፍሲ ይብል ኣሎ ወይ እቲ ህይወት እቲ ደም እዩ ኣብ ደም እዩ ደሎ ሞ ደም ኣይትብልዑ እዩ ድብል ደሎ ደም ክትበልዕ ከለካ ነፍሲ ኢኻ ትበልዕ ደለካ ማለት እዩ ስለዚ እንታይ ኢልዎም ህይወት ናይቲ ፍጡር ደም እዩ እሞ ደም ኣይትብልዑ ስለዚ ስጋ ክንብል ከለና ከዓ እቲ ብኣካል ተወሊዱ ዝረኣናዮ ክርስቶስ ስጋ እንግዲህ ብዘይ ደም ኣይቀውምኒ ስጋ እንድሕር ናይ ድኾነ ሰብ ጭንድሕ ተቢልካ ደም ኣለዎ ስለዚ እቲ ደም እቲ ከዓ ግድነት ነፍሲ ኣለዎ ማለት እዩ ስለዚ ነፍሲ ደይብሉ ስጋ እዩ ወሲዱ እንድሕር ንብል ሃሊና ካብ ድንግል ማርያም ጭራሽ ስጋ ለቢሱ ወይ ምስ ስጋ ተዋሂዱ ደይኮና ንብል ዘለና ምስ ሬሳ ወይ ምስ ምዉት ግኡዝ ነገር ኢና ተዋሂዱ ንብል ዘለና ፍጹም ስጋ ሰብ ምዃኑ ህያው ስጋ ሰብ ምዃኑ ከዓ ብዙሕ ግዜ ትንበብያ እዚኣ ኣብ ዕብራውያን ምዕራፍ 2 ቁጥሪ 11 ከም ብባየ ከምታ በቀዳማይ ድጠቀስኩልኩም እዛ ገላትያ 4 ወንጌል ዮሃንስ ምዕራፍ 1 መልእክቲ ዮሃንስ ምዕራፍ 1 ዕብራውያን ምዕራፍ 2 ብዙሕ ግዜ እንድደጋገማ ሕጂ ደንብባ ዕብራውያን 2:11 ያ እቲ ዝቅድስን እቶም ዝቅደሱን ካብ ሓደ መበቆል እዮም እቲ ዝቅድስ እግዚአብሔር እዩ እቶም እንቅደስ ከዓ ንሕና ደቂ ሰባት ኢና ስለዚ እግዚአብሔር ቃል ስጋ ሰብ ለቢስ እዩ ስለዚ እቲ ዝቅድስ ክርስቶስ እቶም ዝቅደሱ ንሕና ካብ ሓደ መበቆል እዮም ስለዚ ክርስቶስን ንሕና ደቂ ሰባትን ሓደ ዓልየት ሓደ ዘርኢ ሓደ መበቆል ኢና ብስጋ ደቂ ኣዳም ኢና ስጋ ኣዳም ምዃኑ እዩ ኣነፂሩ ዝነግረና ደሎ እቲ ዝቅድስን እቶም ዝቅደሱን ካብ ሓደ መበቆል እዮም በዚ ምክንያት እዚ ከዓ ስምካ ንሕዋተይ ክነግሮም እየ ኣብ ማእከል ማሕበሩን ምስጋናኻ ክዝምር እየ ስለዝብል ኣሕዋተይ ኢሉ ንምፅውዖም ኣይሓፈርኒ ክብሪ ንኣምላኽ ክርስቶስ ንዓና ኣሕዋተይ ኢልና ምክንያቱ ናትና ስጋ ናይ ኣዳም ስጋ ስለ ዝወሰደ ትሕት ኢሉ ኣብ ቁፅሪ 16 ካብ ቁጥሪ 14 ንምባብ ገዛ ንዘርኢ አብርሃም እምበር ንመላእክት ከድሕን ኣይመፀን ንዘርኢ አብርሃም እዩ ልዕል ኣቢልዎ እምበር ንመላእክት ኣይኮነን ልዕል ኣቢልዎም ብምባል ድማ
ክርስቶስ ካብ ዘረ አብርሃም ካብ ዘረ አዳም ከም ዝተወልደ አዳሊዎ ዝነበረ ፍሉይ ስጋ ከም ዘይኮነ ካለ ፍጥረት ከም ዘይኮነ እቲ ብሓጢአት ዝወደቀ አዳም እቲ ስጋቲ ንዑ ከም ዝለበሰ ካብ ዘረ አብርሃም ከም ዝተወልደ ንዘረ አብርሃም ከም ዝሓረየ ንዘረ አዳም ከም ዝሓረየ ንዑ ልዕል ከም ዘበሎ ከዓ ኣብዚኣ ቁጥሪ 14 ክሳብ 16 ይጠቕሰልና ማለት እዩ። ስለዚ እንታይ ንኽብል እየ ካብዛ ሎሚ ብፍሉይ ተደጋጊማን ደስ ድበለትንን ንሕና ኦርቶዶክስ ተዋህዶ ካብ ድንግል ማርያም ስጋ ካብ ስጋኣ ነፍሲ ካብ ነፍሳ ወሲዱ ተዋሃይዱ ከም ዝተወልደ እምበር ተዳልዩ ዝነበረ ተፈጢሩ ተቐሚጡ ዝነበረ ኣይኮነን። ወላ እውን ብሎጂክ እንድሕሪ ሓሲብናዮ ስጋ ኣዳሊሉ ነይሩ ካብ ድንግል ማርያም ኣይወሰደን ድብል እምነት እንድሕሪ ሃልዩ ድንግል ማርያም ካልእ ስጋ ኣለዋ ድዩ? መዓዝ ተዋሂብዋ? መዓዝ ተለቂብላ? ቃል መፂእ ኣብ ከርሳ ሓዲሩ ስጋ ናታ ነፍሲ ናታ ተዋሂዱ ከዓ ተወሊዱ ኣዳሊዎ ዝነበረ ስጋ እንድሕሪ ኢልና ድንግል ማርያም ሰብያ ናታ ናይ በዓላ ስጋ ናይ በዓላ ነፍሲ ኣለዋ መዓሲ ተለቂብላ እቲ ተዳልዩ ንክርስቶስ ተዳሊሉ ዝበሃል ደሎ ስጋ ካብ ማርያም ኣይወሰደን ተዳልዩ ዝፀንሐ እዩ ዝብልዎ ደለዉ ሲ መዓሲ ንድንግል ማርያም ተዋሂብዋ ምስ ኣዲ ተወሊዱ ካብ ዘረ ኣዳም ዲ ዳሓለፈ ፀኒሑ ብፍሉይ እሱ ንክርስቶስ ተባሂሉ ወይ ሽዑ ክጠንስ ከላ ድዩ ካብ ናትክ ስጋ ይወስድኒ እዩ እዚ ስጋ እዚ ብፍሉይ ተዳልዩሉ ዝነበረ ክርስቶስ ዝለብሶ ዝወሃሃዶ ስጋ እዚ እዩ ተባሂሉ ድዩ ስጋ ተዋሂብዋ ተለቂብዋ? ወላ ብሎጂክ ክትሓስቦ ከለካ ፈፂሙ ክኸውን ዘይክእል ነገር እዩ። ስለዚ ኣቦታትና ኣሰሮም ይጥለል ኣዝዩ ደስ ድብል ፅሑፍ እዮም ገዲፎምልና ሓሊፎም ነዚኣ ከስተንትና ፀኒሐ ምሳኹም ከካፍላ ደልየ ጊዜ ቀቲለ ቅሬታ ፅኒልኩም ስለሰማዕኩምኒ እግዚኣብሔር ኣምላኽ ኣብ ትገብሮ ጸሎት ፅኒሉ ይስማዕኩም ስለዝተዋሃበኒ ግዜ የመስግን። ቃለ ሕይወት የስማዓልና ሓውና ዲያቆን መሃሪ ኣብዚ ዓበየ ማዕረገ ክህነት ከዓ የብቅዕኻ እግዚኣብሔር ሕራይ ስለ ቃላቱ እግዚአብሔር ዝተመስገነ ይኹን። ዝኸበርኩም ህዝበ እግዚአብሔር ግዜ ኣለና ዘስተንተናዮ ሕቶታት እውን እንተለና ቅድሚ ናብኡ ምስጋርና ግን እዛ ሰሌፎነይ ቻርጅ ክገብራ ቁርብ ፍልያ ቢለያ ነይረ ኣብ ናይ መዝሙር ግዜና ከምቲ ልሙድ ኣገልግሎታ ሓብትና ሃና መዝሙር ዳዊት 46 ካብ 1 ክሳብ 3 ከምኡውን ኣዴና ትረሓስ መዝሙር ዳዊት 91 ካብ 3 ክሳብ 4 ሰዲደናልና ኣለዋ እሞ ናይ ሃና ሓብትና 46 ካብ 1 ክሳብ 3 ኣምላኽ ንዓና መዕቆብን ሓይልን ብፀበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት ኣኽራን ኣብ ማዕሙቕ ባሕር እንተተናወፁ ማያቱ እንተሃመመን እንተዓፈረን ኣኽራን ብነድሮም እንተንቀጥቀጡ ንሕናስ ኣይንፈርህን ኢና። ስለ ቃላቱ እግዚአብሔር ዝተመስገነ ይኹን። ዘመን ኣገልግሎት ኪባርኽ ሓብትና ሃና ብሓዳርኪ ብደቅኺ ተሓጎሲ ኣዴና ትረሓስ ወልዱ ዝሰዳዳልና ከዓ መዝሙር ዳዊት 91 ካብ 1 ክሳብ 4 ካብ መፃወድያ ሃዳናይ ካብ ዘጥፍእ ፌራ ከናግፈካ እሞ ብግልግልኡ ከጎልብበካ ኣብ ትሕቲ ኣኽናፉ ከዓ መፀግዒ ክትረክብ ኢኻ ሓቁ ወልታን ፀግዕን እዩ። ብርግፅ ስለ ቃላቱ እግዚአብሔር ዝተመስገነ ይኹን። ሕራይ ካብዚ ናይ ሎሚ 4 ምዕራፋት ሓፀርቲ ግን ዕሙቕ ዝበለ መልእኽቲ ዘለዎ ዘስተንተናዮ እዚኣ ተረድየ ሎማዓንትስ እዚኣ ተረድየ እዚኣ ፈሊጠ ንብሎ ወይ ሎማዓንትስ ካብዚ ናይ ሎማዓንቲ ከምዚ ኣይበረሃለይ ንብሎ ነገር ተሎ እቲ ግዜ ናይ ጉባኤ እዩ። እቲ ናይ ሕቶን መልስን ከተዳሉ ከላ ቤተክርስትያን ደቃ ክትሰምዕ ስለ ዘለዋ እዩ ማለት እዩ እሞ እቲ ግዜና ንጠቐመሉ። ቃለ ሕይወት ተስማዓልና ቦና ምርጌታ ከተንትና እኳ ዘይኮንኩስ ኣብዛ ሕጂ ዲያቆን ሓውና ክገልፃ ፀንሐሲ ኣዴና ቅድስቲ ድንግል ማርያምሲ ብመጀመርያ ኣዳምን ሂዋንን ምስ ሓጥእ ምስ ኣተውሲ ካብ ጓልካ ተወሊዳ ከተድሕነካ ዝብል መልእኽቲ ሂቡ እዩ እግዚአብሔር ኣቦ ማለት እዩ። ስለዚ ሕጂ እቲ ካብ እሱ መሰረት ጌርና ሒዝና ክንከይድ ዘለና እምበረ ኣብቲ ናይ ማርያም ካብ ስጋኣ ወሲዱ ወይ ከምዚ ኮይኑ ገለ ዝበሃል ትምህርትታት ንሰምዖም ዲና ዋላ ብናትና
ኦርቶዶክሳውያን ኮይኖም ኣቕሽሽቲ ብትግርኛ እዚኣታ መሰረስ ኣዳምን ሂዋንን ምስ ሓጡስ በቃ ካብ ጓልካ ተወልየ ኣዴና ቅድስት ድንግል ማርያም ሲ ሽዑ ትሒዛ ኣብ ኣእምሮ እግዚኣብሔር ዝነበረ እያ መፅያትና ማለት ሕጂ ንዑ እየ ናብቲ ድሕሪት ናብቲ ቅድሚት ዝተባሃለና ንዑኡስ ከነስተንትኖስ ቀሊል ከሎስ ንምንታይ ኢና ናብ ዳሕራይ ኣብ ከምኡ ኮንፊዥን ንኣቱ ኢለ ሓስብ ነይረ እዚኣ እያ ተስተንትኖ እናተይ ኣቦ ቃለ ሕይወት የስማዓልና እታ ናይ መጀመርያ ተስፋ ድሕነት ዝኾነት ቃል ኣብ ዘፍጥረት 3:15 እንታይ እትብል ዘርእታ ሰበይቲ ከዓ ርእሲ ተመን ክጭፍልቕ እዩ እትብል እታ ተስፋ ኩሎም ነቢያት ካብዚኣ እዮም ዝጅመሩ ማለት እዩ ዘርእታ ሰበይቲ ከዓ ርእሲ ተመን ክጭፍልቕ እዩ ስለዚ ከዓ እዩ ቅዱስ ቤተክርስትያን ዘእንበለ ዘርአ ብእሲ ትብል ማለት ብዘይ ዘርኢ ሰብኣይ ዘርኢ ሰብኣይ ኣይበለን እታ ትንቢት እንታይ እትብል ዘርእታ ሰበይቲ ርእሲ ተመን ክጭፍልቕ እዩ ስለ ቃላቱ እግዚአብሔር ዝተመስገነ ይሁን ኣቦና ኣብ ኣዘራርባ ከይትኸውን ብዙሕ ድማ ብደገ ድሰማዕ ኣሎ እንድዩ ከድሕነካ እየ ትብል ሓፍትና መዓዛ ከተድሕነካ ትብል ጠቂሳ ነይራ እሞኒ ካብ ቃል እንዲ ነቲ ብደገ ድሰምዕ ግን ካልእ ስለ ዝኸውን ሲ ካብ እግሪ መልሓስ ዕንቀፍ እንዲ ግን ከብርህዋ ኢለ እየ ከተድሕነካ እያ ትብል ተዛሪብክያ ነርክሞኒ ዕንቅፋት እንዲ ግን ክእረም ኢለ እየ ትብሰምዕ ደገሲ ካልእ ከይብል ثانك you እግዚአብሔር ይደግፍኩም አቦና እግዚአብሔር ይደግፍኩም እቲ ኣብዞም ኣቲ ዘሎ ምሳና ብቀረባ ክሓትት ትኽእል እቶም ብዩቲዩብ ይኹን ብፌስቡክ ይኹን በቲ ዌብሳይት ብኩሉ ይዝርጋሕ ስለ ዘሎ እቶም ክሓቱ ዕድል ዘይረኸቡ ከዓ ከመይ ዳኣሎም ኢሎም ኣይሉ ግር ክብሎ ስለ ዝኽእል ሲ እግዚአብሔር ይደግፍኩም አቦና ብጣዕሚ ፅቡቕ ኣብ ቀዳማይ ቆሮንቶስ 15 ቁፅሪ 26 እታ ኣብ መወዳእታ ዝሰዓር ፀላእ እውን ሞት ኢሉ ማለት እታ ርእሲ ተመን ክጭፍልቕ እዩ ዘርእታ ሰበይቲ ርእሲ ተመን ካብ ገነት ክወፅእ ከሎ ዝተዋህቦም ተስፋ እዩ ስለዚ ኣብ ኩሉ እቲ ናይ ትምህርቲ ሃይማኖት ናይ ስነ መለኮት ትምህርቲ ተስፋ ድሕነት ካብዚኣ ትጅምር ማለት እዩ ሃራይ ካልኦት ቃለ ሕይወት የስማዓልና መኣዛ ቅዱሳን ሓብትና አሜን አሜን አቦና እቲ ቁኑዕ ትምህርቲ ከምዝ እናሃለወ መጽሓፍ ቅዱስ ብንጹር ተቐሚጡ እናሃለወ ኣቦታት ከዓ ካብ ቀዳማይ ክፍለ ዘበን ጀሚሮም ኣብ ብራናን ኣብ ፔፓሩስ ዝበሃል ቆፅሊ እንዳፀሓፉ እቲ መልእኽቲ ክሳብ ገንዝ እንደበልወሲ ሰባት ስለምንታይ እዮም ዝጋገዩ ንዝብል ጎይታና የሱስ ክርስቶስ መሊሽዎ እዩ ጽቡቕ ዘረ ዘሪእካስ እቲ ክርዳድ ዳ ካበይ መፀ ኢሎም ምስ ሓተተ ደቀ መዛሙርትስ እዚ እቲ ፀላኢ ዝዘርአ ኢልዎም ማለት እዩ ስለዚ ንሕና እንተተሃሚልና ንሕና እንድሕር ደቂሽና ንሕና እንድሕር ዘየስተውዒልና ንሱ ናይ ምምስሳል ሜላ ጉርሒ ስለ ዘለዎ ኣብቲ ክርዳድ ኣብቲ ስርናይ ክርዳድ ሕውስ የብል እሞ ክርዳድን ስርናይን ከዓ ብቆፅሊ ብኩሉ ሓደ ስለ ዝመስሉ ከይተፈለጠና ነቲ ክርዳድ ስርናይ መሲልና ኣብ ውሽጥና ሒዝናዮ ንነብር ማለት እዩ ክሳብ ጉንቦ ዘውፅእ ክሳብ ዝስዕረና ወይ ክሳብ ዝጎዳእና ማለት ቃል ሕይወት የስማዓልና ሕራይ ካልኦት ኣቦና ሕይወቴ ሕራይ ሕይወት ሃብትና ሓንቲ ንእሽተይ ከም ሕቶ እያ ክትበርሃለይ ዝደሊ ንማልባት ከም ክስታይ በሪ እንታሽሙ ትኸውን ንዓይ ግን ክትበርሃለይ ደሊ እታ ኣብ ምዕራፍ 43 ኣብ ቁፅሪ 4 ሲ ንሱ ብዘይ ስጋ ኣይኮነን ስግኡ እውን ምትሓት ኣይኮነን እንታይ ዳ ስግኡ ብዘይ ምፍልላይ ብዘይ ምልዋጥ ወይ ምክፍፋል ብተዋህዶ እሙን እዩ ነዚ ዘይኣምን ንሱ መናፍቕ ከም ዝኾነ ዘረዳእና ሕጂ ሲ እዚኣ ዝብልዓልኳ እንታይ ንዓይ ክትበርሃለይ ደሊ ብዙሕ ግዜ መናፍቃት እዮም መናፍቃት ኢኻ ትሰምዕ ሕጂ እዚኣ ብርህትያ ነዚኣ ዘይኣምን ተዋህዶ ኣሎ እንተኮይኑ ኦፍኮርስ ወይስ ካልእ ኣሎ እዩ እዚኣ ናይ መናፍቃንሲ ካልእ ኣሎ ዲ ዋላ እዚኣ ጥራእታ መናፍቃት ተብለካ
እግዚአብሔር ይበና አቦና አበይ ቆመስ ምሳና ስለዘለው ንዑም ዕድል ክህቦም እየ ነቦና ቴንክ ዩ ቁሩብ ተክበርሃለይ ስለደለኸ እግዚአብሔር መስገን እቲ አቦታትና ዝብልዎ ኣለው ሓንቲ ኣዴና ኢሎም እዮም ዝጠቕስዎን ምናልባት ኣቤ መልኣከ ሰላም ክሕግዙን እዮም ኣብ ሓደ ጉባኤ ሲ መናፍቃን ከይንኸውን ዳ ንጠንቀቕ እምበር መናፍቃን ከይንበሃል ሳይ ንፍራሕ ኢለን ንብልወን ማለት እዩ እግዚአብሔር መስገን ሕጂ እቲ መናፍቅ ዝበሃል ከመይ ዝመሰለ እዩ ብመሰረተ እምነት ቅድስት ቤተክርስቲያን እንተዳይልና ኣብዚ ውሽጢ ውጉዝ ይኹን ነቲ ሰባት ዘይኮነ ነቲ ስሕተት እዮም ዝውግዙ ማለት እዩ ኣብዚኣ ፅቡቅ ጌርና ክንፈልጠን ነቲ ስሕተት እዩ ማለት እዩ ምክንያቱ ኣፍቅሮም ለሃጣን ወፀላእ ምግባሮም እዩ ዝብል ንሓጢኣት እንዳፀላእኻ ንሓጣን ኣፍቅሮም ኣብ መወዳእታ ከዓ ግዘት ዝብል ኣምላኽ ተፈቀዶ ንሕና ከዓ እንተለና ክንበፅሖ ኢና ኣብ መወዳእታ ከዓ ግዘት ዝብል ናይ ባዕሉ ክፋል ኣለና ኣብቲ መወዳእታ ናይ ሃይማኖት ኣበው ማለት ሕጂ ኩሉ ግዜ ገበን ተፈፂሙ ክበሃል ከሎ እቶም ናይ መርመራ ስራሕቲ ብዓለማዊ ነገር መጀመርያት ገበን ተፈፂሙ ድዩ እንተተፈፂሙ ብኸመይ ኣገባብ ተፈፂሙ በበይ ተፈፂሙ ኣበይ ተፈፂሙ እዮም መፅናዕቲ ዝገብሩ ማለት እዩ ስለዚ ካብተን ግዘታት ሓንቲ ንዓ እንድሕር ጠቂሱ ከምዚ ቀይሕ መስመር ንብሎ ማለት እዩ መምሁሩ ክኸውን ይኽእል ብግሊ ክኸውን ይኽእል ብቤተክርስትያን ክኸውን ይኽእል እዛ ቀያሕ መስመር እዚኣ ሰጊርካያ ኣለኻ ዝብል መልእኽቲ ዝወሃቦ ማለት እዩ ስለዚ ነዛ ቀያሕ መስመር ከም ዝሰገረ እንድሕር ፈሊጡ እንድሕር ተረዲእዎ ይምለስ ማለት እዩ ንኣብነት ኣብ ምዝናይ ኮቪድን ቅድሚኡን ዝጀመረ ናይ ዝነበረ ናይ ማሕበር ጸሎት ኣገልግሎት ኣብቲ ንማሕበር ጸሎት መካየድ ኢሎም ዘውፅዎ ውሳኔ እቲ ዝለዓለ መልእኽቲ ናብ ቦርዲ ይሓልፍ ቦርዲ ዝወሰነ ውሳኔ ከዓ ናይ መወዳእታ ውሳኔ ዝብል ነይሩ ማለት እዩ እዚ ኣብቲ ክፍሊ ትምህርቲ ምስ መፃና እዚኣ ቀያሕ መስመር ተሰጊራ ኣላ ምክንያቱ እቲ ቤት ማሕበር ጸሎት ናብ ቤተክርስትያን ካብ ቤተክርስትያን ናብ ጳጳስ ካብ ጳጳስ ናብ ሲኖዶስ እምበር ናይ ሓንቲ ቤተክርስትያን ቦርድሲ ናይ ስነ እምነት መወዳእታ ክኸውን ኣይክእልን እዩ እዚኣ ኣብ እምነት ቀይሕ መስመር ተሰጊራ ኣላ እዚኣ ክትዕረ ኣለዋ ዝብል ሓሳብ መፅዩ ነቲ ሕጊ ኩላህና ስለንቅበሎን ስለንኣምኖን ከዓ ናብዛ መስመር እዚኣ መፅዩ ማለት እዩ ስለዚ ዝኾነ ጉዳይ ሃይማኖት ዝመፅእ ብጳጳስ ገይሩ ናብ ሲኖዶስ ዝበፅሕ ብል ማለት እዩ ስለዚ እቲ መናፍቅነት ዘብልሲ እዚኣ ጥራይ ድያ ዝበልክዮ ኣዝዩ ብዙሕ እዩ ማለት እዩ ኣዝዩ ብዙሕ ብቤተክርስትያን ተራእዩ ነቲ ዝተሰገረ መስመር እንተተመሊሱ ይምለስ ኦልሬዲ እዞም መስመራት ንብሎም ዘለና ካብ መሰረተ እምነት ወፃእ ዝኾኑ ግን ነቶም ሰባት ዘይኮኑስ ነቲ ስሕተት እዩ እቲ ውግዘት ኣብቲ ስሕተት እዩ ዝቕመጥ ማለት እዩ ስለዚ ኣይምለስን እንድሕር ኢሉ ከዓ እቲ ዝወሃብ ግዜ ተዋሂቡ ቤተክርስትያን ውሳኔ ተመሓላልፍ ማለት እዩ ቤተክርስትያን ሕጋዊ ውሳኔ ብመሰረት ሕጊ ቤተክርስትያን ምስ ወሰነቶ ሽዑ እዩ መናፍቅ ዝበሃል ማለት ከምዚ ሕጂ ንሰምዖ ዘለና ግን መናፍቅነት ማለት ከም ችረቶ ዝደለኻዮ ሰብ ትጥቃዓሉ ነገር ኣይኮነን ማለት ስለ ቃላቱ እግዚአብሔር ተመስገነ ይኹን ተመልሻ ክትከውን ተስፋ ገብር ወብመርጌታ ረዲኣትኒ ቴንክ ዩ ቃሊወ ተስፋ ራይ ጊዜና ይኣክል ኣሎ ኣቦታትና ቃለ ምዕዳን ገይሮም ብፀሎት ክዓፅውልና ኣውደ ምህረት ናብ ኣቦታትና ከሳግሮ እየ ኣቦና ሃብላይ ኣቦና ራይ ኣበይ ቆምስ ሓሳቦም ሂቦም ፀሎት ዕፀውልና ቃለ ምዕዳን ኣቦይ ምህረት ናባኹም ይቦና ድሓን ኣቦና ኣሎ እንዲ ንዝመፅእ ኣምላኽ ተፈቐዶ ድሓነይ በሉ ደኣ ዝገለፀልኩም ግቦ ድሓን ኣቦና ንበኹም ራይሽ ፈቃድኩም ምላእ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ይመስገን
أبزي ننبسخم كوينكم سي نتوم بيت كريستيان زي صنحنا نقل عمتات ونمساخم كنكاتاتل زي صنحنا بأونلاين نزي زبكعكم أملاخ زحي لكم زصنعكم نز قدس علامة زي كتنبرلون واقا خطخفللون عين تلبنا خم زبرهك زي أبي خبري مسجن أنا حقوسي وسني يقولون ما أخلي مهلاوكم مالتي إذا هيمانوت أبوسي بتاع عبد أجاي بتسب زردو عنق أن تنب حزب مؤمنان تساتفوا كم زي مسألة مدب مسرعهم تنعهم زرد أملاخنا تنترف أبيات بيت كريستياني ردأيا بتحق بيت كريستيان بتي قنونا نبركا نزمت وردتك أو وردت أي بحالنيو شلماتيو كم تتنادينا إلى نوزبلكم عبس أقاي منافقان كين بحال زي كنا خنفرح زل الناس منافقان كوينا خين ركبي مو منافق كهيمانوت أبواين ببنيو نخبلي ليه هيمانوتني أبوتات أي كتلني مالتي سلازي أملاخ نزا بيت كريستيان مدهاني ألم دي سي واشنطن دي سي زرد أملاخ كم دمانة تنترف أبيات بيت كريستيان يرد أيين أبزبز يحكم مزلهم يبصحيين نتبرو حق نحق وسل زنبرنا بعيننا خنريو أو خن هلوز جبر أملاخ كل خبر مسجانان نوع يخن أبونا مساخم زلوا بوتات أبز بيت كريستيان أقلقلتن حزبن زي أيهر أملاخ بتعناكم بقال كيدانكم بولدكم بدقكم زرؤكم كساب مفصم تعلم بأمنة صنيعكم ناتحقوسكم تنوبرون وتم دحريكم زمصون بأمنة بأملاخ تحقوسهم زنوبرون نزع علم زي مخنيات برهان وانجيل زخون واني قبرهم بقعات قبرنا بمسقانا خمز إلنا هنصلي أب سمايات تنبر أبونا سمكاي قدس خاتنصا فؤاد كخمت أب سمايكم ودماء مدري يخلنا علتين جيرانا لو ما حبنا نحنا نزبدلنا بدلهم كم زحدقنا لهم بدلنا حدقلنا حبكو فؤاد حننا نبرنا فتنا يتأتونا من قستن حيلن كبرن زال ألمنات كايما أمين أغزئتنا مريم بن قدس جبريل ملأخ سلامتا سلام لك اللهو بحلنا خدنقليخي بسقاهون دنقليخي أدق زي أبي هرقويتا سراوي السلام لك اللهو نستغيكا وأنستفلخ برختيخي بركر سخون بروخي أومل تتسقى أجزي أبي هر مساخي أوف السيت الدس بدكي حتياتنا أمتانك سري لنا نابتفت ودخ إيسوس كروسوس صليخي من أنتانا محرت لمن لنا أمين فقرق زي أبي هرابو تسقى حد ودو قويتانان أملاخنان مدحنان إيسوس كروسوس حبرة وهبتاتنا منفس قدس مساخاتكم يخون سلام حدرو باي برخليتين كلنا أمين يا بوتات أمين يا بوتاتنا برخليتين كلهم راي أمين تسألي صلوت أب كلمة إجابير عريقو معاد زورر محرت زورر يقبرلنا السمعنا قال إجابير كا آمين سلاسة سان مئة سنة فرفريو بهوات كنا برلو خنصاد كلو كندحنا له كنقل قللو خنقل قللو نا إجابير قدس فغادي خنلنا آمين عبسانان بدلنان كي سبسبخ ساب الساعة زبدحان سلام عاكيبو بز قدس أقل قلوت كنساتف زرد عنا زدقفنا لؤل بحري فتارينا أملاك قدسان ناي بحر مسقانا يبصحيو نزمز كعبدحان سلام عاكيبو بز قدس أقل قلوت كنساتف نا إجابير قدس فغادي خنلنا نتوم ليتنا سلام ليتي لوام ليتي قبرلنا نتوم معالتهم كا بروح معالتي قبرلكم بسلام الرهبنا آمين أمين يا بوتاتنا أمين أمين أبوتاتنا على هوة يسمعنا آمين كلكم أبوتاتنا على هوة يسمعنا أبونا قومس كا بمعدو بيوتيوب نريو زنبرنا بأكل زرعينا إجزابير مسكن سرح إجزابير نريو لنا مو أبونا إجزابير من مليسو مساقم يقون نفتوكم ننافقكم
ዝነበርና ብኣካልካ ኣምፅኡ ኣርኢና ዓይኒ ንዓይኒ ኣነ ብጣዕሚ እየ ሕጉስ ኢለ ምስ ረኣኹም እንዳ መድሃኒኣለም ካብ ቀደም ኣትሒዘ ትከታተሎ ናትኩም ኩሉ ናይ ቃል ኣምላኽ ብዓይኒ ኣርኢኒ ከዓ እንተ ኣምላኽ ብሓቂ ትሰምዕ ኢኻ ኢለዮ እሞ ክብርን ምስጋናን ንመድሃኒኣለም ይኹን ይብል። ኣሜን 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 ንሕና ጥራይና ንሪኦም ዝመስለና ነይሮም እምበር እሶም እዮም ዝያዳ ይርኢና ነይሮም ማለት እዩ። ቪድዮ መሕሊፈ እያ ኣይፈልጥን እየ ኩሉ ሻዕ ዝከታተላ ካብ ሓንቲ ስጋዕ መጨረሽታ ሕጂ ብኣካል መፅኦምና ሕጉሳት ኢና ነመስግን። እግዚአብሔር መስገን መድሃኒዓለም ዘይገብረ የብሉን ስለቲ ዝገበረልና ነመስግኖ። ኣሜን ኣሜን እሞ ክዝሙረሎም ዶ ሓንቲ ደስ ብለን ሕራይ ሕራይ ስለዝገበረልና ኩሉ ምስጋና እንታይ ኢና እሞ ነቕርበሉ ምስጋና ብዕፅፍን ድርብን ምስጋና ይግባን ኢየሱስ ጎይታና ስለዝገበረልና ኩሉ ምስጋና እንታይ ኢና እሞ ነቕርበሉ ምስጋና ብዕፅፍን ድርብን ምስጋና ይግባን ኢየሱስ ጎይታና ስለዝገበረልና ኩሉ ምስጋና እንታይ ኢና እሞ ነቕርበሉ ምስጋና ዕፅፍን ድርብን ምስጋና ይግባን ኢየሱስ ጎይታና። እግዚአብሔር ይመስገን። ከምኡውን ዲያቆን ሓውና ኣቦና ሙሉጌታ ሕጉሳት ኢና በኣኹም። ኣሜን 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 እግዚአብሔር ይመስገን። ብርክቲ ተባረክልና ካኣስኽ ናይ ኩልና ወኪል ኮንክ ዘመስገንክልና ኣብ ልቢ ኩልና ዘሎ እዩ። በረኸት ይእሰልኪ። ኣሜን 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 ቃል ህይወት ተስማዐልና። ኣሜን ኩልኩም ቃል ህይወት ተስማዐልና ቦታትና ቴንኪዩ ፅቡቅ ተማሂርና ጥዑም ለይቲ ሩኽ ለይቲ ኣሜን ብሩኽ ለይቲ ዝማሬ መላእኽቲ የስማዓልና ቦታትና ቃል ህይወት የስማዓልና ከምቲ ዝበሎ ናይ ኩላህና ምስጋና እዩ። ሓደ ግዜ ኣነስ ቪድዮ ብጋሕዲ ትሪኦም ዘለኹ ኢለ ነቦና እሞ ንሕና እግዚአብሔር ጓስየና ኣሎ ብኩልኩም ማእኸትኩም ገይሩ ኣኻኺቡ ክብርን ኣምላኽ ይኹን። ሰማዕናዮ ካብ ልብና ሕድሮ ንሕና ከዓ መንገዱ ክንከይድ መሃርኩምና ትምህርቲ ብኡ ክንከይድ ከዓ እግዚአብሔር ይሓግዘና። ኣሜን ኣሜን ኩላህና ብመንፈሱ ይምራሕና ብቅዱስ መንፈሱ ይምራሕና። ኣሜን ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን። ቃለ ህይወት የስማዓልና ብሩኽ ለይቲ እግዚአብሔር ናይ ብሓቂ ነመስግኖ ስለዝነሃበና ዕድል መድሃኒዓለም መመሊሱ እንዳወሰኸልና እንዳባረኸና ዝኸይዱ ዘሎ እሞ ነመስግኖ ይግባአና። ኣሜን እግዚአብሔር መስገን። ኣብ ኤፌሶን 3:10 እንታይ ኢሉ ኣሎ? ካብቲ ንሕና ንሓስቦን ንደልዮን የዕዚዙ ፀጋ ክገብር ዝከኣሎ ኢሉ። ካብቲ ንሕና ንሓስቦን ንደልዮን የዕዚዙ ፀጋ ክገብር ዝከኣሎ እዩ። ሕራይ ህዝበ እግዚአብሔር ሰላም ለይቲ ብሰላም ይረኽበና። ኣሜን ቃለ ህይወት የስማዐልና ኣገልግሎት ክንባረኽ ብሩኽ ለይቲ ኩለና ይስማዓልና።